The statement also highlights discussions on security, diplomacy, and political developments across the Red Sea region, the Middle East, and the Horn of Africa. This is where the meeting becomes especially interesting. The Horn of Africa is currently experiencing major geopolitical shifts. Sudan remains engulfed in conflict. Regional alliances are evolving. Competition over access to ports and maritime corridors continues to grow. Meanwhile, international powers and regional actors are all seeking greater influence along the Red Sea coastline. Against this backdrop, Eritrea هجي انتاينا نرزلنا مستي زكايت زلو كنتات اب قمتي تيخا اكبابك زكباب زوباناتنا زل على اتوكرو ويون زل على what do you call تقداسنت يرخي بزلو قلحتا يرخي بزلو زغرمون አይኮነን ምክንያቱ እቲ ገማግም ባሕሪ ዘለዎ ኣድላይነትን ኣገዳስነትን ንሪኦ ኣለና ባቤል መንደብ ድሕሪ ወሽመጥ ሕርሙዝ እቲ ቀንዲ ኣገዳሲ ክኸውን ዝኽእል እዩ ቢካዝ ንክልትየን ድሕሪ ከተገጣጥመን ክኢልካ ደን ትዛዓበየ ሓደጋ ንቁጠባ ዓለም ክኸውን ዝኽእል እዩ ስለዚ ግብፂ ኣብቲ ላዕለዋይ ክፋል ናይቲ ቀይ ባሕሪ ዓብ ተራ ዘለዋ ስለዝኾነት ንታሕቲ ወሪዳ ክትገብሮ ትኽእል ፅልዋ ሓደ ኣማራፂ ጥራይ ዘለዋ ምስ ጅቡቲ ክትገብሮ ትኽእል ድሩ ጥራይ ክኸውን ዝኽእል ምክንያቱ ጅቡቲ ንግብፂ ፍሉይ ነገር ክትገብረላ ይትኽእል እያ ምክንያቱ ተታሒዝ ዘሎ ይተዓዲ ንእሽተይ ዓዲ ኢኻ ዓሰብ ኤርትራ ክመስል ከሎ ግን ዝያዳ ፖቴንሻል ዘለዎ ወይ ካልኣይ ንቀይሕ ባሕሪ ኣብ ብዙሕ ቦታታት ሃንድል ክትገብረሉ ትኽእል ዕድላት ዝፈጥር ነገር እውን ስለዝኾነ ስለዚ ኩሉ እዚ ኣብ ግምት ኢኻ ኤርትራን ግብፅን ዝኸድዎ ዘለዉ ኣዝዩ ኣገዳሲ እዩ ብልፅግና ድማ ብዓብዪ ደረጃ ናይ ስግኣት እዩ ዝጥምቶ ዘሎ ሕጂ ከነተሓዞ ክንፍትን ኢና መጀመርያ ብልፅግና ብዛዕባ እዚ ናይ ኤርትራን ናይ እስከ ቢቢሲ ዝገበርዎ ብዛዕባ ዝምድና ናይ ኤርትራን ግብፅን ንእሽተይ ክበኩሞ ብልፅግና 3-4 ኣርቲክል ፅሒፎም ኣሎ ብዛዕባ እዚ ክንሪኦ ኢና ምስ መዘናዊ ፕሬዚደንት ዓብድልፈታሕ አልሲሲ ኣብ ክልተኣውን ዘባውን ጉዳያት ንምዝርራብ እዩ ክልቲኦም ፕሬዚደንታት ንቀርኒ ኣፍሪካ ብዝምልከት ኣገደስቲ ጉዳያት ብዝያዳ ክዘራረቡ ምዃኖም ዝገለጸ እቲ ሓበሬታ ኣቶ የማነ ድሕነት ቀይሕ ባሕሪ ከምኡ እውን ምዕባለታት ማእከላይ ምብራቅ ብሰፊሑ ክዘራረብሉ ምዃኖም ኣፍሊጡ ኣሎ ቀዳማይ ሚኒስትር ኣብይ ኣብዚ ቅድሚያት ብስም ከይጠቐሰ ታሪካውያን ጸላእቲ ዝብል ክስታት ከስምዕ ቀኒዩ ኣሎ ብወገን ኢትዮጵያ ታሪካውያን ጸላእቲ ዝብል ኣባሃላ ግን ንግብፂ ዘነጻጸረ ምዃኑ እዩ ዝፍለጥ ኣብዚ እዋን እዚ ዝምድና ኤርትራን ግብፅን ኣብ ምንታይ ደረጃ ኣሎ ኢልና ክንሓስብ ንኽእል ክንብል ንተንታኒ ፖለቲካ ቀርኒ ኣፍሪካን ማእከላይ ምብራቅን ዓብዱራሕማን ሰይድ ኣቡ ሓሽም ተወኪስና እዩ ኣለና ኤርትራን ግብፅን ናይ ብሓቂ ኣብ ዝለዓለ ደረጃ በፂሕሎ ክበሃል ይከኣል እዩ ማለት ኣብ ቁርብ ሓፂር ግዜ ብዙሕ ዑደት ይግበር እዩ ካብ ግብፂ ናብ ኤርትራ ካብ ኤርትራ ናብ ግብፂ ብዙሕ ከዓ ስምምዓትን ውዕላትን ከዓ ይፈራረሙ እዮም ብዛዕባ ወደብ ዝምልከት ይኹን ብዛዕባ መርገፂ ናይ ቀይሕ ባሕሪ ፀጥታ ዳርጋ ሓደ ዝኾነ ፖሊሲ ይኽተሉ ከም ዘለዉ ፍሉጥ እዩ ስለዚ ትርክቦም ኣብዚ እዋን እዚ ኣብ ዝሓሸን ኣብ ዝለዓለን በፂሕሎ ክበሃል ይከኣል እዩ ሚኒስትራት ክልቲአን ሃገራት ኣብ መዳይ ቁጠባ መጓዓዝያን ካልኦት መዳያትን ስምምዓት ክፍፅሙ ፀኒሖም እዮም እዞም ስምምዓት ኣብ ግብሪ ክውዕሉ ዘለዎም ተኽእሎ ክሳብ ክንደይ እዩ ኢልካ ትሓስብ ግብፂ ካብ ኤርትራ ዝሓይሽ ትካላትን ዓቕምን ከም ዘለዋ ይፍለጥ እዩ ስለዚ ክትሕግዝ ትኽእል እያ ቀንዲ ድራኺ ወላ ስማዕ ናይ ትራንስፖርቴሽን ይኹን ኣብ ዝሓለፈ ግዜ እውን ናይ ካይሮ ዩኒቨርሲቲ ኣብ ኣስመራ ብራንች ክኸፍት ቅርንጫፍ ክኸፍት ከም ዝኾነ እውን ተሰሚዑ ኣሎ ስለዚ ኩሉ እቲ ስምምዓት ዝግበር ናይ ቁጠባ ይኹን ናይ ትምህርትን ናይ ፀጥታን ናይ ካልእን ኩሉ ዳርጋ ነቲ ዝግበር ዘሎ ናይ ካልኣዊ ምትሕባር ንዑ ዘደልድል እዩ ክበሃል ይከኣል እዩ ዝኾነ ሓይሊ ከዓ ብፍላይ ከዓ ከም ግብፂ ዝኣመሰሉ ካልኦትን ኣብቲ ከባቢ ዘለዉ ዝተኣሳሰረ ርክብ ክገብሩ ከለዉ ወላ እቲ ቀንዲ ደራኺ ናይ ፀጥታ ሕቶ ይኹን ዳ እምበር ምስ ካልእ ሸነኻት እውን ከተኣሳስርዎ ይደልዩ እዮም እዚ ኣብ ሶማሊላንድ ይረአዩ ኣብ ካልኦት ሃገራት ናይ ቀርኒ ኣፍሪካ እውን ይረአዩ ብፍላይ ከዓ ምስ ናይ ማእከላይ ዓቕሚ ዘለዎን ሃገራት ከም በዓል ቱርኪ ግብፂ እስራኤልን ካልኦትን እዚ ዓይነት ርክባት ሓውሲ ኩሉ ሸነኻት ዘተሓባብር ጌርካ ከም ምቕራብ ይረአዩ ኩሉ ግዜ ግን ኣብ ግብሪ ክውዕል እዩ ኢልካ ዶ ትሓስብ ስምምዓት ምናልባት እቲ ዕብየቱን ንእስነቱን ኣብኡ ዝተፈላለየ ርእቶታት ክህሉ ይኽእል እዩ ግን ንክልቲኡ ሃገራት ብዘርብሕ መገዲ ኣብ ግብሪ ዘይውዕለሉ ምክንያት ኣይከሉን እዩ እዚ ኣብ መንጎ ኤርትራን ግብፅን ዘለዎ ፅዑቕ ርክብ ነቲ ዞባ ብፍላይ ንኢትዮጵያ ብኸመይ ክፀልዋ ይኽእል ኢትዮጵያ ሕጂ ኣብዚ ትሕቶታት እንተሪኢኹሞ ዝዘዘየ ክትግበር ዘይክእል ኣይክእልን እዩ ከብሎ ዝደሊ ፍሬሚንግ ኢና ንርኢ ፀኒሕና ሕጂ ክልተ ነገር ከርእየኩም እየ መጀመርያ እዚኣ ዘረባ መስምዕዋ ዋላ እኳ ዓብዱራሕማን ብሃሽም ፅቡቅ ገይሩ እንተመለሶ እቲ ሕቶ ናይ ቢቢሲ ግን ተሪኢኹሞሲ ናይ ብልፅግና ዳይሬክሽን ዝሓዘ እዩ ምክንያቱ ብልፅግና ዝብልዎ ዘሎ ከስማዓኩም ስለ ዝኾንኩ ናይ ወረቐት ዝምድና እምበር ኣብ ባይታ ይትግበርኒ እዩ ዝብል
ببزح من قدي كم عينة ناراتيف يوم زرقوا حزرلو نغيد ነበራት ሀገር በታሪክ አጋጣሚ አታቻውን ደግሞ የባህር በር ያስፈልገኛል ወደሚል ቦልድ ወይም ጠንከር ወዳለ ጥያቄ ገብታለች እና በዚህ ሂደት ውስጥ በተለይ ግብጽ በዋናነት ብናነሳው ከኢትዮጵያ ባህር በር ጥያቄ ማግስት ኢትዮጵያን የመክበብ የሚመስሉ ዲፕሎማሲያዊ አካሄድ የሚመስሉ ነገር ግን በውስጣቸው ከበድ ያሉ እንቅስቃሴዎች ማድረግ ጀምራለች እና አጠቃላይ ይሄ እንደ ሀገር ምንድነው የሚያመላክተን ከዚህ ስኛ ኢትዮጵያውያን ምንድነው መረዳት ያለብን ይላል ኢትዮጵያ ቀይ ባህር ጋር ያላት ግንኙነት ተፈጥሯዊ ታሪካዊ እናም ህጋዊም ነው ዛሬ ኢትዮጵያ እጂ ግብጽ ንሕና ሕቶ ናይ ባህር ለና ባሕሪ ይኮኑ ዝብሉ ብዙሕ ግዜ ቀይሕ ባሕሪ እዮም ዝብሉ ቀይሕ ባሕር ማለት ድማ ኤርትራ ክብሉ ሽም ክቕይሩ ስለ ዘለዎም ጥራይ ሕቶ ናይ ባሕሪ እንድሕር ኢሎም ብሶማላንድ ብካልእ መንገዲ እውን ክኸውን ይኽእል እዩ ሕቶ ቀይሕ ባሕሪ ዝብል ዘረባ ግን ከተነፅሮ ኣለካ እዚ ንሕና ምስ ቀይሕ ባሕሪ ምትእስሳር ኣለና እዩ ታሪካዊ ሕብረ ብሄራዊ ዶ ወላ ህዝባዊ ዶ ዴሞግራፊያዊ ዶ ጅንዕፍሪ ዶ ሕጋዊ ድማ ይብልፅን እዩ ታሪካዊ ድማ እዚ ኩሉ ዘረባ ተሪኽሞ ናብ ኤርትራ ዘቕንዕ ዘረባ ምዃኑ ንለባማ ምተልዩ ብዙሕ ምእማት እውን ዘድልየካ ይኮን ዓሻ እውን ክፈልጦ ዝኽእል እዩ እጂ እንታይ እዩ ዝብል ዘሎ ግብፂ ትገብሮ ዘላ ስምምዓት ወላ እኳ ምስ ልኡላውያን ሃገራት ዝግበር እንተሎ ግን ንኢትዮጵያ ምኽባብ ዝመስል ይብልሎ እጂ ብቐሊል ዝበለ ፓራኖያ ክስብሎ ትኽእል ኢኻ ሓደ ሰብ ራዕዲ እንድሕራትዩ ኩሉ ነገር ዝግበር አንጻሩ ጥራይ ዝግበር ኮይኑ ዝስምዖ ዝተዳህለ ማለት እዩ ብተመን ዝተዳህለ ብልሕፂ ተደግመ ድዮ ዝብሉ ልክዕ ከም ትሪእዎ ዘለኹም እቲ ተዳሂሎም ስለ ዘለዉ ነፍሲ ወከፍ ምንቅስቃስ ንዓታቶም ንምኽባብን ንምቕታልን ገይሮም ወሲዶም ኣለዉ እዚ ሓደ ናይ ፖለቲካዊ ቋንቋ ጥራይና ንሰምዕ ዘለና ወታደራዊ ቋንቋ ድማ ልክዕ ከምኡ ዝኸውን ዘሎ ብሓፈሻ እቲ ዘረባ ንፁር ብዝኾነ ናብ ኤርትራ ዘነፀረ ኩሉ መዳያዊ ስጉምቲ ወይ እውን ጎስጓስ አንጻር ኤርትራ ጀሚሮም ከም ዘለዉ ኣብ ዝሓለፈ ብኩሉ መንገዲ ዝግበር ዘሎ ጎስጓስ ኢና ንርኢ ዘለና እዚ እቲ ዝበጭብቲ ብላብላ ስለ ዝኾነ ብዙሕ ኣገዳሲ ይኮነን ግዜ እንተረኺባ ብድሕሪት ክርእየኩም እየ ከተሓሓዙ ስለ ዘለኒ እቲ ነጥብታት ግን እዚ እጅ ብቋንቋ ናይ ዓዶም ዝግበር ዘሎ እዩ በቲ ኣካደሚክ ዝብልዎ ወይ እውን በዚ ቲንክ ታንክ ዝብልዎ ዝገብርዎ ካ ክርእየኩም እየ ኩሉ ኮኦርዲኔት ዝኾነ መጥቃዕቲ ምዃኑ ንምፍላጥ ዝኣክል ማለት እዩ ስልሳዎቹ ትውልድ እየተባለ ብዙ ጊዜ ይነገራል ትሰማላችሁ የ1960ዎቹ ትውልድ ማለት የዛሬ ጽምዶ ማለት ነው የዛ ዘመን ትውልድ ማርክሲዝም ሌኒዝም እያለ ታሪካዊ ጠላቶቻችንን እያጋበዘ ሞቃዲሾ እየሄደ ካይሮ እየሄደ ኃይል እያሰበሰበ የሱዳን ከም ትሪእዎ ዘለኹም እዚ ዘረባ እዚ ቅድሚ ሒደት መዓልትታት ዝተዛረቦ እዩ ነይሩ ዝተዛረበሉ ዕላማ ግን ኣብ ፅቡቅ ጌራ ይገለፅክዎን ሓደ ሚድያ ነቲ ዝበሉ ዕላማ ዳርጋ ብዝሰፍሐ መንገዲ ነዚ ሕጂ ንምንታይ የምፅልኩም ዘሎ ባዳማ ርኢና ነርና ኖ ሃገራዊ ቴሌቭዥን ንዑ ተቐቢሉ ንኤርትራ ታሪክ ናይ ኤርትራ ከም ትሪእዎ ዘለኹም ናይ ፕሬዚደንት ኢሳያስ ዘረባታት መግለፂ ናይ ኤርትራ ዝነበረ ቃልሲ ህዝቢ ኤርትራ ሓዊሶም ክሳዕ ክንደይ ታሪካዊ ፀላእትናዮም ከምዚ ገይሮምና ንምባል ናራቲቭ ንምፍጣር ዝጥቀሙሉ ዘለው ሃገራዊ ቴሌቭዥን ዝገብሮ ዘሎ ስራሕ ስለ ዝኾነ እዚ ናይ ብሓቂ ተገዲስካ ክረአ ዘለዎን ብዕምቆት ክዝተየሉ ዘለዎን እዩ ግን ነቶም ተዓለምቲ ዝሃቦ መልእኽቲ ግን ብክልተ መንገዲ ከስማዓኩም እየ ምክንያቱ ትርጉም ናቱ ክርዳእና ስለ ዘለዎ ዳታትን እንጽምዶን ደምስስዎም ክብል አዛዝ ሰራዊት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ ንሓደሽቲ ተመረቕቲ መኮንናት አዚዙ ብርሃኑ ጁላ ሓደሽቲ ወታደራዊ መኮንናት ኣብ ዘመረቐሉ እዋን ንጽምዶን ንባንዳታትን ኪዱ ኣጽሪዎም ክብል ትእዛዝ ሂበሎ ኣብቲ ስነ ስርዓት ምረቓ ዝተረኸበ ኢታማዦር ሹም ፊልድ ማርሻል ብርሃኑ ጁላ ንሓደሽቲ ተመረቕቲ መኮንናት ጽኑዕ መምርሕን ትእዛዝን እዮም መሓላሊፉ እቲ ኢታማዦር ሹም ኣብ መደሩ ኣብዚ ሕጂ እዋን ብሰፊሑ ብዛዕባ ዝለዓል ዘሎ ጉዳይ ጽምዶ መብርህ ዝሃበ ክኸውን እንከሎ ነቲ ጉዳይ ንድሕሪት ብምምላስ ምስ ታሪኽ ተሓሒዝዎ ፊልድ ማርሻል ብርሃኑ ጁላ ሕጂ ንድሕሪት ብምምላስ ጽምዶ ካብ ቀደም እውን ዝነበረ ምዃኑ ዘልዓለ ክኸውን እንከሎ ኣብ ኩናት ትግራይ ቀንዲ መሻርክቲ ሰራዊት ኢትዮጵያ ንዝነበረ ሻዕብያ እውን ኣብዚ ውሽጣዊ ጉዳይ ኣካቲትዎ ኣሎ ጽምዶ ሕጂ ዝመፀ ጉዳይ ኣይኮነን ናይ 1960ታት ስትራቴጂ እዩ እቲ ናይ 60ታት ወለዶ ማርክሲዝም ሌኒዝም እንዳበለ ንታሪኻዊ ፀላእትና እንዳዓደመ ናብ መቃዲሾን ካይሮን እንዳኸደ ምስ ሱዳን ግብፅን ኤርትራን ጥምረት ብምፍጣር ንኢትዮጵያ ካብ ኣፍ ደገ ባሕሪ ናይ ምስጓጉ ዘመን ነይሩ ብምባል ከሲሱ ብርሃኑ ጁላ ወሲኹ ኣብቲ እዋን ኢትዮጵያ ካብ ኣፍ ደገ ባሕሪ ዝተደፈአት ፀላእታ ስለ ዝሓየሉ ዘይኮነስ ባንዳ ብምርካቦም ምዃኑ ብምግላጽ ሕጂ እውን ዝግበር ዘሎ ተመሳሳሊ ምዃኑ ኣብቲ እዋን ዝነበሩ ሓይልታት መልክዖም ቀይሮም ይንቀሳቐሱ ከም ዘለዉ ተዛሪቡ ንተመረቕቲ መኮንናት ዝተመሓላለፈ ትእዛዝ ታሪኻዊ ፀላእትን ቀናኣት ጎረባብትናን ተዋሃሂዶም ናይ ውሽጢ ባንዳ ብምቁፃር ሃገር ንምፍራስ ይሰርሑ ኣለዉ ዝበለ ፊልድ ማርሻል ብርሃኑ ጁላ ሰራዊት ምክልኻል ኢትዮጵያ ሕቆኦም ወቂዑ ኣብ ኣፍ ሞት ከም ዘውደቆም ዝገለጸ ክኸውን እንከሎ ተመረቕቲ መኮንናት ድማ ነቲ ዝተረፈ
ክውድኡ ትእዛዝ ተዋሂብዎም ኣሎ እቶም ሓደሽቲ ተመረቕቲ መኮነናት ናብቲ ሰራዊት ክጽምበሩ ከለዉ ኣብ ኣፍ ሞት ዘሎ ባንዳዊ መሊኦም ከቃብጽዎ ትጽቢት ከም ዝግበረሎም ተዛሪቡ ኢታማዦር ሹም ሰራዊት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ ቅድሚ ዓመት ኣብ ክልል ኣምሓራ ዘሎ ኩነታት ክገልጽ እንከሎ ልኽሶ ባዕዳውያን ሒዞም ዘለው ዝበሎም ባንዳታት ናይ ምጽራግን ናይ ምልቕቓምን ጉዳይ ከም ዝቐረይ ገሊጹ ነይሩ ይኹን እምበር ኣብ ኣምሓራ ዘሎ ግጭት ክሳብ ሕጂ ቀፂሉ ኣሎ ብርሃኑ ጁላ ወሲኹ እውን ኣብዚ ሕጂ እዋን ዘሎ ቃልሲ ኣብ ዓውደ ውግእ ጥራሕ ዝግበር ግጥም ጥራሕ ከም ዘይኮነ ተዛሪቡ ኣብ ዘመን ቴክኖሎጂ ተጠቒምካ ላዕለዋይ ስነ ልቦና ኩናት ብምክያድ ዓቕሚ ምክልኻል ሃገር ንምድኻም ዝሰርሕ ናይ ጸላኢ ናይ ሳይበር ሰራዊት ከም ዘሎ ጠቒሱ ሓደሽቲ ተመረቕቲ መኮነናት ድማ ነዚ ሳይበራዊ ግንባር ኢሉ ዝጸውዖ ሓይሊ ኣብ ምምካት ግደ መሪሕነት ከም ዝጽበዮም ኣተሓሳሲቡ ጉድ ከምዛ ዝረኹማ ኮኦርዲኔትድ ዝኾነ መጥቃዕቲ ኣብ ልዕሊ ኤርትራ ብኩሉ መንገዲ ፈንዮም ከም ዘለዉ ኢና ንርኢ ዘለና ሕጂ ክልተ ነገራት ከርእየኩም እየ ሓደ እዚኣ ጽብቕቲ ብልጽግና ከይተረድአ ከም ዝሕግዘና እውን ክርዳእኩም እንታን ነዛ መገሻ ናይ ፕሬዚደንት ኢሳያስ ሰርጂካሊ እዮም ኣናላይዝ ዝገብርዎ ዘሎ ልክዕ ከምዚ መጥባሕቲ ናይ ከብዲ ትገብሮ ብኩሉ ክኢላታቶም ኣዋዲዶም ንኩሉ ንምጥቃዕ ዓጢቆም እዮም ተበጊሶም ዘለዉ እንታይ ስከኢሎም ሞ ሕጂ ገለ ካብቲ ዝብልዎ ዘለዉ so much diplomatic show off so little result why has the Eritrea-Egypt relations despite attracting so much publicity delivered so little for Eritreans beyond strategic anxiety over Ethiopia እንታይ እዮም ዝብሉ ዘለዉ ግብፅን ኤርትራን ብዙሕ ግዜ ይረኣዩ ይሰኣሉ ይፈራረሙ ጽሑፋት ይገብሩ ግን ብዙሕ ባይታ ዝረአ ነገር ግን ዘየለ ስለዚ ብዙሕ ኤርትራ ኢትዮጵያስ ክጭነቐሉ ዘይብላ ክጭነቐሉ ዘይብላ ነገር እዩ እዚ ምክንያቱ ሾው ኦፍ ከምዚ ንምርኢት ትግበር ነገር እምበር ኣብ ባይታ ዝረአ ነገር የብሉን ይብሉ ኣለዉ እዛ ዘረባ እዚኣ ምስ ሰማዕካ ገለገለ ሰብሲ ያ ሓቅነት ክህልዎ ምኽእል ገለ ኣነታ ከምኡ ምባሎም ኢትዮጵያውያን ፈትየዮ እየ ስለምንታይ ፈትየዮ እስከ ንግብፂ they're putting much more pressure ንግብፂ ሲ ትጥብሩ ኢኹም ዘለዎም ወላ ሓንቲ ክትገብሩ ትኽእሉን ኢኹም ይብልዎም ኣሎ good ከምኡ በልዎም so that they can more ኣብ ልዕለና ብዙሕ ኢንቨስት ንክገብሩ ፃቕጡ ግበሩሎም ኢና ንብሎም ዘለና ኣነ ንባዕለይ ከምኡ እየ ዝብል ግብፂ ሞር ክትገብር ክትክእል ኣለዋ ብፍላይ ኣብዛ ናይ ሕጂ ዝተገበረት ርክብ እውን ፕሬዚደንት ኢሳያስ ይኹን ናይ ግብፂ ካብ ኮንክሪት ጭቡጥ ዝኾነ ፕሮጀክታትን ስራሕን ቀልጢፉ ንክብገስ ከም ዝተማሕፀነ ወላ ብወገን ግብፂ እውን ብዝቐልጠፈ ነቲ ዝግበር ዘሎ ናብ ባይታ ዝትግበረሉ መንገዲ ክንፈጥር ከም ዘለና እዮም ኢሎም ዘለዉ ገለገሊኡ ክፋል ናይ ሴኪሪቲ ስለ ዝኾነ ኣብ ባይታ ክረአ ብዙሕ ኣይንደልዮን ኢና ምክንያቱ ሓደ ኤርትራዊ ከምኡ ኢሎም መፅሓፍ እንታይ ኢልዎም እስኪ ተሓንኪዱ ፈትንዎም እቲ ርክብ ናይ ዘረባ ድዩ ወላ ናይ ተግባር ኣብ ባይታ ይኹም ክትርእይዎ ትኽእሉ ስለዚ ሓፍኮፍ ገዲፍኩም ኪዱ ከይድኩም ፈትንዎ ኢልዎም ሕጂ እንታይ እዮም ዝብሉ ዘለዉ ንልዕሊ 20 ዓመታት ግብፂ ኩሉ ግዜ ምስ ኤርትራ ዘይውዳእ ምስ ተፈራረመት እያ ግን ዝረኣናዮ ነገር የብልናን ኣብ ባይታ ዝትግበር ነገር የለን ዝኾነ ዝርአ ጭቡጥ ዝኾነ ፕሮጀክት ይኹን ዝኾነ ነገር የለን ናይ ኢንቨስትመንት ይኹን ኣብ ኤርትራ ካልእ ነገር ኣብ ኤርትራ ዝተገበረ የለን ክብሉ ከለዉ ኣነ ከም ኣርቲክል ፅቡቅ እየ ዝብሎ ዘለኹ ስለምንታይ ብልጽግና ንግብፃውያን ኣብቲ ቆርበቶም ወይ ክሓስዮም ዝኽእል ከሰምዖም ዝኽእል ነገር እንተሎ ናይ ኢትዮጵያ ሚድያ ይከታተልዎ እዮም ብሰፊሕ ደረጃ ብረቂቕ ደረጃ እዮም ንናይ ኢትዮጵያ ጉዳይ ዝከታተልዎ ግብፃውያን ኢትዮጵያውያን ከምኡ እዮም ዝብሉ ንኢትዮጵያ ሲ ሓደ ምሁር ናይ ኢትዮጵያ ናይ ኦሮሞማ ምሁር ፒኤችዲ እንታይ ክብል ሰሚዐ እዮ እታ ፒኤችዲ ዳብቲ ዓዲ ብዙሕ ምልክት ሕቶ ዘለዋ እያ እምበር ንኢትዮጵያ ኢሉ ኣብ ሃገራዊ ቴሌቭዥን ንኢትዮጵያ ካብ ንሕና ኢትዮጵያውያን ንላዕሊ ግብፃውያን ይፈልጥዋ ናይ ግብፂ ምሁራት ናይ ግብፂ ኤክስፐርትስ ንኢትዮጵያ ፈለጋት ናትና ወሓይዝ ናትና ማይ ናትና ዝናብ ናትና ኩሉ ብዝተራቐቐ መንገዲ ካባና ንላዕሊ ይፈልጥዎ እዩ ምክንያቱ እንጌራኻን ሂወትካ ማይካን ጎረሮኻ ካብኡ ትሰቲ ተኮይንካ ደን ንፀላኢኻ ፅቡቅ ጌርካ ክትፈልጦ ግዴታ ኣለካ ምናልባት ፅቡቅ ጌር ዛይገለፃ ነበር ነታ ኢትዮጵያ ትበሃል ወታደራዊ ኣቃዋማ ነታ መይቢ ካባታቶም ንላዕሊ እውን ሻዕብያ ይፈልጣ ኸውን ንሳ ድሓ ንግደፋ ብዝኾነ ግብፂ ወላ ሓንቲ ዘይገብሩ ናይ ወረቐት ሓሰውቲዮም ይብልዎም ኣለዉ ከም በልዎም ኣራስንዎም ጥራይና ካ ንብል ንሕና ሚሲንግ ፋውንዴሽን ስለዚ ወላ ሓንቲ ዝተገበረ የለን ይብሉ ኣለዉ ጂኦፖለቲካል ኦቨር ዴቨሎፕመንት ዋይ ኢዝ ዘ ሪሌሽንሽፕ ሶ ሻሎው መብዛሕትኡ ግዜ ናይ ምዕባለ ዘይብሉ ኣብ ጂኦፖለቲክስ ከምኡውን ኣብ ሴኪሪቲ ጥራይ ዘተኮረ መጀመርያ ናይ ግብፂ ፍሉይ ናይ ቁጠባዊ ሓገዝ ተመፅኡ ፅቡቅ እዩ ንግብፂ ንሕና ንምንታይ ኢና እንደለያ ኣለኩም ስትራቴጂካዊ ብፍላይ ኣብ ዲፈንስ ዘተኮረ ዝምድና ምስ ግብፂ የገድሰና እዩ ስለምንታይ 10 ግዜ ክንደግሞ ኢና ነቲ ንእሽተይ ወለዶ ግብፂ ንዓና ስትራቴጂካዊት መሓዛ ክትከውን ትኽእል ሃገር እያ ስትራቴጂካዊ መሓዛ ማለት ድማ ናይ ኤርትራ ልውላውነትን ናፅነትን ንሓዋሩ ዘገድሶም ሃገር ተለዎ ግብፂ እዮም
ترجمه سب تفلالي ربح الله نابنت هاجر تقص لسكي زغنت هاجر تقصو سوماليا بلو نابنت سوماليا ኤርትራ ናጻ ክትከውን ይደልዮም ንበሎ ኢትዮጵያን ኤርትራን ተጠርኒፋታን ሶማሊያ እንታይ ጎድሎ ናቲንግ ጥልያን በሉ ኤርትራን ኢትዮጵያን ተጠርኒፋታ እንታይ ጎድሎ ቢሕጎሱ አይደኖ እንግሊዝ በሎ ኢትዮጵያን ኤርትራ እንድሕር ጠርኒፋታ በኃይል ተወሪዳታ እንታይ ጎድሎ ይሕጎሱ እንታይን ማለት እዩ ረብሓናቶም ኤርትራ ሉላዊ ብምዃን ዝረጋገጽ ሃገር መን እዮም ድሕሪ ኢልካ ግብፂ ጥራይ ግብፂ እያ መብዛሕትኡ ግዜ ኤርትራ ናጻ ሃገር ኮይና ብምኻዳ ረብሓ ዝረክብ ወይ እውን ረብሓናቱ ከም ዘለዎ ዝቕፅል ግብፂ እዩ that's why ስትራቴጂካዊ መሓዛ ዝበሃል ኣብ ነዊሕ ግዜ እውን ኣብ ጎንኻ ደው ክብል ንዓኻ ስለ ዝፈትወካ ዘይኮነስ ናትካ ናፅነትን ናትካ ህላወን ንህላወ ናቱን ንረብሓናቱን ስለ ዘገድሶ ክኸውን ከሎ እዩ that's why ኢትዮጵያ ዝበሃል ንነዊሕ ክጥምት ከለካ ስትራቴጂካዊ ስግኣትን ሓደጋን እዩ ክሳብ ኣተሓሳስባ ናቶም ዘይተቐየረ ኣተሓሳስባ ናቶም ክቕየር ኣባና ዝምርኮስ ኣይኮን ኣባቶም ክምርኮስ ዝኽእል ልዕሊኡ ድማ ኣተሓሳስቦም ምቕያር ንሕና ክንፀልዎ ይንኽእልና እንተበልና ንሕና ሓያላት ተኮይና ግን ክቕየር ይኽእል እዩ ንሕና ድኹማት ተኮይና ንሕና እንተዘይሓይልና ንሕና እንተዘይማዕቢልና ንሕና ብኩሉ ብቁጠባ ብወታደራዊ ብህዝቢ ብቴክኖሎጂ ብኩሉ እንተደይዓቢና ሕልምናቶም መመሊሱ ክንጎብጠብ ኢና ዝብል ክኸውን እዩ ዋይ ሕሰብ እንዶ ኣከባቢኻ ሓደ ለምለም ዝኾነ መሬት ኣለዎ ኩሉ ፀጋታት ኣለዎ ግን ድኹም እዩ ንኩሉ ፀጋታቱ ክጥቀማ ይክእልኒ ኢሉ እንተገሚቱ እንተገብረካ እዩ ክትንትነካ እዩ ዝፍትን ትኻልእ ኣብ ጥቃኻ ዘሎ ብፍላይ ድማ ብስድራ እንተሪእኻዮ ኣብ ዓዲ ገለ ይርአ ይበሃል እዚ እቲ ሰብኣይሲ ቆልዑ እንተደይወሊዱ ብዙሕ ኣዝዩ ፅቡቕ ዝኾነ ግራትን መሬትን እንተለዎ እቲ ሓደ ድማ ሕማቕ መሬት ኣለዎ መዳውብቲ እዮም ግን 15 ኣወዳት ወሊዱ ንበሎ ብናይ ኤርትራ ተሓሳስባ እቲ 15 ኣወዳት ዝወለደ ክድንድኖ እዩ ዝፍትን ነቲ ውሑድ ዝወለደ ከምኡ ይርአ እዩ ዛብ ኤርትራ ባቲ ናይ ዶባት ገለመለ ነገር ተሪኻይ የጋጥም እዩ እንታይ ማለት those things you hear about them ተርዲኹም ኣሎ ምስ ጥራይ ዘይኮነሲ ምናልባት ገለገለ ይኹን ካብ በቐረባ ክርዳእኩም ዝኽእልሲ ዶብ ናይ መሬትኩም ሲ እቶም ሰባት ስደት ምስ ከዱ እቶም ስድራ በይኖም ምስ ተረፉሲ መዳውብቶም ይደፍእዎም ኣለው ገለ ትሰምዑ ዶ ኣነ ሰሚዐ ኣይከውን እንታይ ማለት እዩ ዋላ ኣወዳት ወደ ሓያል ስድራ ነርካ እቶም ደቅኻ ኣገልግሎት ከይዶም ድዮም ደገ ከይዶም ድዮም ኣብ ገለ ምስ ከዱ እቲ ጎረቤት ሓደ ክድንድኖም ይፍትን ዝበሃል ዘረባ ኣሎ ኣገልግሎት እኳ ይድንድኖም ኣይብልን እየ ምክንያቱ ኣብ ኤርትራ ስለ ዘሎ ደገ ምስ ከዱ ግን ከምኡታት ይሰሚዐ ኣነ ምናልባት ንዓይ ጥራይ ክኸውን ይኽእል ግን እንታይ ማለት እየ ንስኻ እንተደይ ሓይልካ ወይ እውን ገለ ድኽመት ኣንቢቡ እቲ ሓደ ክድንድነካ ክፍትን ይኽእል እዩ ግን ንምንታይ ፈቲኑ ትብሎን ኢኻ ግን ሓንሳብ እናሓዋሩ በላ ጌርካ ከተላህዮ ኣለካ ልዕሊ ኩሉ ግን ንከይፍትነካ እውን ተስፋ ንክቆርፅ ስጉምትታት ትወስድ ክትክል ኣለካ ስለዚ ሓደ ካብኡ ድማ ናይ ምክልኻል ዓቕምኻ መሻርክትኻ ኩሉ ነገርካ እናሓየልካ እንድሕር ከይድካ ቀቢፁ ማይ ሓቂኑ ኣብ ካልእ ገይሩ ኣብ ካልእ ክኸይድ ይኽእል እዩ እዚ ሕጂ ትሪእዎ ዘለኹም ናይ ኢትዮጵያ ፋክተር ዝብልዎ ዘለዉ ኢትዮጵያ እናዓበየ ዝኸይድ ስለ ዘሎ ናይ ባሕሪ ሕልምናትና ዘይተርፍ ይብልለው ንግብፂ ብኒል ጌርና ክንሕዞም ንኽእል ኢና ንኤርትራ ድማ ንሕና እናዓበና ንኸይድ ስለ ዘለና ዘይተወደአ ቢዝነስ ድማ ስለ ዘለና ናይ ባሕሪ ሕልምል ስለ ዘለና ባይደወይ ብዛዕባ ኤርትራን ግብፅን ዝገበርዎ ፅሑፍ ፅሒፍ ኣለኹ ኣብ ኤክሲ ኣብኡ ዝመፀኒ ዘሎ ፈኸረታ እንተትሪእዎ ድሓን ግብፂ ተትሕነኩም እንተኮይንና ክንርኢና ከምኡ የለን ፈኸረታት ካብ ኢትዮጵያን ማለት እዩ ምክንያቱ ምስ ግብፂ ክንሰርሕ ኢና ክትብል ከለካ ልክዕ ከምዚ ሉላውነቶም ትደፍሮም ዘለካ ኮይኑ ዝስማዕ ማነ ክሪኦ ከለኹ ኤርትራ ሉላዊት ሃገር እያ ንሳቶም ግን ኣብ ርእሶም ኣውራጃ ናቶም ወይ ከዓ ክልል ናቶም ገይሮም ዝወስድዋ ኢትዮጵያን ኣሎ ብፍላይ ኣብዘን ዝሓለፈ 4 ዓመት ኣብ ከምኡ ዓይነት ደረጃ ኣተሓሳስባ ፕሮፓጋንዳ ዘብፅሑ ወለዶ ይርኢ ኣለኹ ንዓይ ጥራይ ዲና ኣኻትኩም ዝከስተብሎ ኢትዮጵያውያን ክፅሕፉ ከለዉ ካብ ምሕርቲ ፕሮፓጋንዳ ምድጋሞም ሓቂ ኮይኑ ዝተሰምዖም ሰባት ይርኢ ኣለኹ እንታይ ይብሉ ኤርትራ ኣካል ናይ ኢትዮጵያ ነራ ኮይኑ ተሪፉ ድማ ክትምለስ እያ ዝብል ካብ ምሕር ዝተደጋገመ ብሃገራዊ ቴሌቭዥን ገለ ወለዶ ገለቶም ካድረታት ናቶም ሓቂ ኮይኑ ዝስምዖም ኣለዉ እሞ ክፅሕፉ ከለዉ ከምዚ ኤርትራ ምስ ግብፂ ክትዘራረብ ከላ ልክዕ ከምቲ ልውላውነት ናቶም ዝድፈር ዘሎ ኮይኑ ይስማዕ እቲስ ኣካል ናይቲ ፕሮፓጋንዳ ናይ ብልፅግና እውን ነቲ ወለዶ ናብ ከምኡ መብፃሕ ነይሩ ስለዚ ሓያል ስራሕ ከድልየና እዩ ንሕና ንዓታቶም ንምፅላው ዘይኮነስ ሃገርና ሓያል ንክትከውን ካልኣይ ኣርቲክል ቀንዲ ኣጀንዱ ንኤርትራ ንምድኻም ምዃኑ ዝፍለጥ እዚ ሆርን ሪቪው ዝበሃል ድማ ከም ትሪእዎ ዘለኹም እንታይ ኢሉ ፅሒፍ ኣሎ ኢሳያስስ ካይሮ visits and the seasonal architecture of crisis in the horn ስለዚ ናይ ፕሬዚደንት ኢሳያስ
ናብ ግብፅ መጋሹን እቲ ወቅታዊ ዝኾነ ፀገማት ኣብ ቀርኒ ኣፍሪካን ብምባል ዝፅሓፍዎ ፅሑፍ ነይሩ ኣብኡ እንታይ ይብሉ ኣለዉ እቲ ሲስተም ይብሉ the invisible alliance ዘይርአ ወይ እውን ዘይጭበጥ ሽርክነት ይብልዎ ኣለዉ the system Egypt, Eritrea and the Sudanese armed forces SAF ማለት እዩ form a durable geopolitical structure aimed at containing Ethiopia ስለዚ ኤርትራን ግብፅን ከምኡ ድማ ናይ መንግስቲ ሱዳንን ሰራዊት ሱዳንን ዝውሰኽዎ ዘሎ ሰለስቲኦም ንኢትዮጵያ ንምቕርቃር ዝኸድዎ ዘሎ ጉዕዞ እዮም ይብሉ ኣለዉ ከምኡ ድማ not formal but real ወግዓዊ ኮነንት ኣካይዳ ግን ጭቡጥ ኣባይታ ዘሎ ይብሉ ኣለዉ coordination happens through shared ርክባት rather than formal treaties ስለዚ ዝግበር ዘሎ ኩነታት ድማ ወላ እኳ ብወቅዕ ዝግበር ተዘየለ ብታሕቲ ግን ብዙሕ coordinations ብዙሕ ምትሕብባርን organizationን ይግበር ከም ዘሎ እዮም ዝነግሩ the goal to preempt redirect or constrain Ethiopia's rising regional influence ስለዚ ዕላማ ናይዞም ሓይልታት ድማ ኣቐዲምካ ኢትዮጵያዊ ናብ ሓያል ኢትዮጵያ ክትከውን ስለትኽእል ዘላ ኣቐዲሞም ንኢትዮጵያ ንምድኻም ከምኡውን ነቲ ዓቕምታታ ንምፅንቃቕ ከምኡውን ዝኾነ ይኹን ናይ ምትንሳእ ወይ ናይ ፀብለልትነት ኣብቲ ዞባ ንክህልዋ ዝኽእል ንዑ ኣቐዲምካ ንምድኻሙ ዝግበር ዘሎ ይብሉ ኣይ ሓፍኬ በላ ቋቐበላ ዝብልዎ ኮዚ እዩ ካብ ኣዲስ ኣበባ 100 ኪሎ ሜትር ከይዱ ሃገሩ ክቋዓፀር ዘይከኣለ ብዛዕባ ዞባ ክዛረብ ዝውዕል ካውታት ያ መንግስቲ ስርዓት እንተሎ ዝበልፅግና ይሓቅን ምዝረብ strategic timing ድማ ብዛዕባ ግዜ ክዛረቡ ከለዉ ብፍላይ ካብ ወርሒ 6 ክሳብ ወርሒ 9 ናይቲ ግዜ ክራማት ግዜ ስለ ዝኾነ እቲ ጌርድ ዝበሃል ዝመልኣሉ ስለ ዝኾነ ግብፂ ኩሉ ግዜ ኣብዚ እዋን እዚ ብዙሕ ምንቅስቃሳት ትገብር እያ ይብሉ ንስኹም ምን ግብፂ እንትኾንዎ ንዓኻትኩም ዘመልከት እዩ ምን ኢና ወከን ኢልና ኢና ንሓልፎ ምክንያቱ ንሕና ጉዳይ ናይ ሃገርና እዩ ዘመልክት ዘገድሰና ኤርትራ ድማ ንረብሓናታ ብዋጋ ናትኩም ተገበረቶ እውን ሓላል እዩ ምስ ግብፂ ሽግር ኣለኩም that's your problem not my problem okay ምስ ግብፂ ዘለኩም ፀገም ንሓባሩ እንተደይ ተፈትሐ it is not my problem ናይ ኤርትራ ፀገም ኣይኮነን ኤርትራውያን ድማ ዝግድሰና ጉዳይ ኣይኮነን ያሬት ከማ ናይ ፍትሓንቲ ጉዳይ ናትኩም because ክልተ ፀላእትኻ ወይ እውን ክልተ ጎረባብትኻ ብፍላይ ሓደ ምሳኻ ውግዝ ዝደሊ ካልእ ፀላኢ ፈጢሩሉ ዘይፍታሕ ሽግር ተረኺቡ እንታይ ኢኻ ትብል ግርም ኢኻ ትብል ንሕና ኣይኮንና ፈጢርና እቲ ሽግር ግን ክፍታሕ ዝኽእልካ ኣይኮነን ንኣሽሓት ዓመታት ዝቐፀለ ምዃኑ እዮም ዝነግሩ ይቐፅሉ the gerd factor okay ናይቲ ገርድ ዝበሃል ድማ ዶናልድ ትራምፕ ዕረፍቲ ስለ ዘይረኸበ እምበር ከም ገበል ወይ ከም ኣንሰለት ክመፅኦም ምዃኑ ፈሊጦም ስለ ዘለዉ ይእውይ ኣለዉ vulnerability convergence ከምኡ ድማ እንታይ ብሎ ኢትዮጵያስ ዶሜስቲክ ፖለቲካል ሳይክልስ ኤሌክሽን ብላብላ ኩላቶም እዚኣቶም እውን ከም ሓደ ሃጓፍ ርዮም ክምዝመዙ ዝፍተኑ ዘለዉ ጉዳያት እዮም ዝብሉ ዘሎ ምርጫ ይኹን ውሽጣዊ ዕግርግር ይኹን ፀገማት ዘለና ንዑ እውን ክጥቀሙሉ እዮም ዝፍትኑ ዘለዉ ይብሉ internal conflict as regional signals okay እንታይ ብሎ interconnected nodes እዚ ኣብ ውሽጢ ኢትዮጵያ ዘሎ ናይ ህወሓት ምንቅስቃሳት ኣብዚ ሕጂ ንሪኦ ዘለና ስልጣን ምቁፃሩ ናይ ፋኖ ሓይሊ ናይ ኣምሓራ ማለት እዩ ናይ ኦሮሞ ሊበሬሽን ፍሮንት ኣርሚ ዝበሃል ተወለ ከምኡ ድማ viewed as nodes እዚኣቶም ኣካል ናይቲ ኤርትራን ግብፅን ሱዳንን ዝገብርዎ ዘለዉ ኣካል ናቱ እዮም ወላ እኳ ብጭቡጥ ንሪኦም ተዘየለና ኣካል ናቱ እዮም ንሳቶም ተዋሂዶም ዝሰርሑ እዮም ይብሉ ኣለዉ ግርም ጥራይ በሉ ግርም ፀሓፉ this is what we want እንኳ ብሓንጎልኩም ከም ኢላ ኣትዩ ይሃለወ that's why ድማ ፅምዶ ተቐንዲ ፍርህናቶም ኮይኑ ዘሎ ከርእየኩም የፅንዕ ኢለ ማልቲ ፍሮንት ፕሬሸር ብዝተፈላለየ ግንባራት እዮም ድማ ዝመፁና ዘለዎ ተፀቕቲ ይብሉ ኣለዉ ንኣብነት while these groups have local roots ዋላ እኳ እዞም ፋኖ ኢልካ ህወሓት ኢልካ ኦላ ኢልካ ኩላቶም ኣብ ውሽጢ ዓዲ ዘሎ ፀገምን ቃልስን ዘለዎም እንትኾኑ ኣብቲ ዓዲ ድማ ዕምቆት ዘለዎ ቤዝ እንተለዎም ክብልዎ ዘይደልዩ their cumulative effect እቲ ድምር ውፅኢት ናይቲ ዝገብርዎ ዘለዉ ብኩሉ ግንባራት ንኢትዮጵያ ንምድኻም ምዃኑ ንኢትዮጵያ ከም ሃገር ሓይሊ ንክህልዋ ዘለዋ ፀገም ንምፍጣር ምዃኑ እዮም ዝነግሩ ዘለዉ ገርም external reading domestic shifts like TPLF internal changes are immediately read by regional neighbors as a signal for future military or political alignment ስለዚ እዚ ናይ ደብረፅዮን ዝመርሖ ወይ ህወሓት ዝገበሮ ኣብ ትግራይ ኣካል ናይቲ ብደገ ዝግበር ዘሎ ምንቅስቃስ ምዃኑ እውን ነብስኹም ነገረኩም ንሱ ዝተሓሓዝ የብሉን ትግራይ ንዓዶም እዮም ህወሓት ኣብ ዓዶም መሰሎም እዮም ዝገብሩ ዘለዉ ምስ ናይ ደገ ሓይልታት ከተተኣሳስሮ ግን ናትኩም ፀገም እዩ ቀፂሎም ኢጅፕት ኤርትሪያ ኣክሰስ a long standing partnership ንግብፂ ታሪካዊ ፀላኢትና እዮም ይብልዋ ነይሮም ሕጂ ንኤርትራ ናብ ላዕሊ ገፃ ደይቦም
ኤርትራን ግብፅን ዝብል ንጹር ዝኾነ ዘረባ ክጥቀሙ ጀሚሮም ኣለዉ እዚ ድማ ነቲ ናይ ባሕሪ ኩነታት ሙሉእ ኣብ ናቶም ገይሮሞ ከም ዘሎ እውን ኢትዮጵያ ድማ ናይ ባሕሪ ሕልምናታ ብሰንኪ ዞም ክልተ ሃገራት ምስ መንደቕ ተራፂሙ ከም ዝተርፍ ዘሎ ምስ ከውሒ ይራፀም ከም ዘሎ እዮም ዝነግሩ ጉዳይ ናይ ሱዳን እውን ይብለው ሳፍ ድማ ምዝያቶም እዩ ዘለዎ ስለዚ ናይ ሳፍ ጉዳይ እውን ኣብ ግምት ከኣቱ ክኽእል ኣሎ ባህልቲዮም ምስ ኢትዮጵያ ናይ ዝተፈላለዩ ናይ ዶባ ፀገማት ስለ ዘሎ Eritrea's limits Eritrea lacks the resource for a long-term independent war. Instead, it derives powers from its strategic alignment with Egypt. Eritrea ዓቕሚ ስለ ዘይብላ ነዊሕ ኩናት ምሳና ክትዋጋዕ በይና ኮይና ክትዋጋዕና ስለ ዘይትኽእል ናይ ግብፂ ደገፍ የድልያ ናይ ካልኦት ሓይልታት ደገፍ የድልያ ይብሉ መጀመርያ ንነፍስኩም ኣብ ውሽጢ ዓድኩም ንዘሎ ክትዋጋዑ ኣይትኽእሉን እዮም ናይ ነዊሕ ኩናት ዘይኮነስ ናይ ሓፂር ኩናት እውን ኣይትኽእሉን እዮም ዘሎ ካልኣይ ኤርትራ ክትዋጋዕኩም ከምቲ ትብልዎ ዘለኹም ዋላ እስከ ይኹን ኤርትራ ኣይኮነን ነዊሕ ኩናት ክትዋጋዕኩም ሓንቲ ሰዓት ክትዋጋዕኩም ድሌት የብላን ናይ ውግእ ድሌት የለን ኣብ ኤርትራ ስለዚ ውግእ ሕማም ስለ ዘለኩም ወልፊ ናይ ኩናት ስለ ዘለኩም ነቲ ትደልይዎ ዘለኹም ኩናት ኣብ ውሽጢ ዓድኩም ፈጢሩልኩም ኣሎ ሓሳብ ልብኩም ሰሚሩልኩም ኣሎ ኩናት እንዲኦም ትደልዩ ኩናት ኣብ ዓድኩም ኣለኩም እቲ ዝሕዝን ነቲ ኣብ ዓድኩም ዘሎ ኩናቱን ክትፈትሕዎ ዓቕሚ የብልኩምን ኩሉ ሰብ ድማ ከምኡ ብለኩም ኣሎ ናብ ኤርትራ ገፅኩም ዘጠምት ምክንያት የብልኩምን ነቲ ፀገም ኢንተርናሽናላይዝ ክትገብርዎ ስለትደልዩ እምበር pre-narrated crisis ከም ድማ narrate first interpretation as power ስለዚ allegations of arms flows and proxy activity are often circulated before events happen ኩሉ ግዜ ከም ንሪኦ ዘለና ኣቐዲምካ ኣብቲ ሃገር ኣብ ኢትዮጵያ ዘሎ ፀገማት ኣቐዲምካ ከም ፕሮፓጋንዳ ይዝረበሉ ድሓር እቲ ፀገም የጋጥም እዚ ድማ እቲ ምስ ሱዳን ዝገብርዎ ዘሎ ይኹን ኣብ ውሽጢ ዝገብርዎ ዘሎ ብኩሉ መንገዲ ከቢድዎም ከም ዘሎ the shift in strategy old goal disrupting elections and transitions a new goal weakening post-election consolidation preventing ስለዚ ተፈላለየ ጎልስ ኣለዎ ቅድሚ ኩናት ነቲ ምርጫ ንኸይግበር ቅድሚ ምርጫ ንኸይግበር ዕንቅፋት ንምግበር እዩ ነይሩ ምርጫ ስለተካየደ ሕጂ ድሕሪ ምርጫ ንዘሎ ኩነታት መንግስቲ ብሰላም ስርሑ ከይጅምር መንቃፍ ብለሎ ክላ እዚኣቶም ከዓ ምርጫኦም መን ኣኽባሩ ወሲዱ በዓልኻትኩም ኣብቲ ድራማ ትነብሩ ስለ ዘለኹም ጥዑይ ምርጫ ከም ዘይገበርኩም you already know it and everybody knows it so ኢትዮጵያ strategic challenge ተቐንዲ ፀገምና ኣበየም ዝብሉ ዘለዉ ቀንዲ ፀገምና unified doctrine Ethiopia must integrate its Nile strategy Red Sea policy and internal security into one unified doctrine ስለዚ ኢትዮጵያ ቀንዲ ፀገምና ኩሉ ትናትና ኣጀንዳታት ብሓደ ንግበሮ ናይ ኒል ጉዳይና ናይ ቀይሕ ባሕር ጉዳይና ተቐንዲ ድማ ውሽጣዊ ፀገማትና ኣብ ሓደ ቦታ ጌርና ንፀላኢና ብኩሉ ክንዋቃዕ ከነብሎ ክንክእል ኣለና okay decoupling the key task is to decouple internal domestic issues from external synchronization ensure that domestic problems aren't exploited by the regional እዚ ውሽጣዊ ፀገምና ፈቲሕና ብናይ ደገ ኣጀንዳታት ከም ዘይኮኑ ክንፈጥር ኣለና ይብሉ ክትብሎን ክትገብሮን ንበይኑ ስለ ዝኾነ እቶም ንስኻ ናይ ደገ ማሕበራት እዮም ብላብላ እናበልካ ትዛረቦም ዘለኻ ነቲ ንስኻ ትሓስቦ ዘለካ ከይሓሲቦም ኣለዉ so I'm not ድበሉ እንተበሉ እዞም ሰባት እዚኣቶም ክሰልጦም ዝኽእል ከም ዘይኮነ already ትመልሲ ኣብ መንደቕ ዝተፃሕፈ እዩ ዝበሉ እንተበሉ ድማ ዝመፅእ ነገር የለን so ከም ትሪእዎ ዘለኹም ሰፊሕ ዝኾነ ፕሮፓጋንዳ እዩ ዝግበር ዘሎ but I don't think እቲ ዝደልይዎ ዘለዉ ከጋጥሞም ዝኽእል ወላ ሓንቲ ፍረ ክረኽብሉ ዝኽእሉ ነገር ኣይኮነን ድሮ እቲ ብዛዕባ ፅምዶ ዘእውዮም ዘሎ እቲ ኤሊት ናይ ኢትዮጵያን ሚድያ ናይ ኢትዮጵያን ፅቡቅ ዝኾነ መልሲ ዝቦ ዘሎ ብልጽግና የድሮን ጥቃት ወደ ፉል ስኬል ጦርነት ለመግባት ትንኮሳ ነው ህወሓት ወደ ጦርነቱ እንዲገባ ይፈልጋልና አንዱ የጦርነቱ መጀመሪያ የትንኮሳ እቅድ ነው ብለዋል። በብልጽግና ውስጥ ደግሞ የምንሰማቸው በብልጽግና ብቻ ሳይሆን ብልጽግና የሚያዛቸው የሀገሪቷ የመከላከያ ሰራዊት ከፍተኛ ጀነራሎች ፊልድ ማርሻሉን ጨምሮ ጽምዶ የሚል ነገር ያወራሉና መሬት ላይ የሌለ ነገር እንደሆነ ከፋኖ አመራሮች እንሰማለን። ከቲፒኤልኤፍም ሲነገር ሰምተን አናውቅም። ምንድነው ይሄ ጽምዶ በዚህ ደረጃ እነዚህን የብልጽግና ከፍተኛ አመራሮች እንዲሁም ከፍተኛ ወታደራዊ ጀነራሎችን ያስደነገጠው? ተደጋጋሚ መግለጫዎች፣ ወሬዎች ከኢትዮጵያ እንታይ እዮም ዝብሉ ዘለዉ እዚ ጽምዶ ዝበሃል ካብቲ ንሕና ካብ ኖርማል ወፃኢ ዝለዓለ ኣተኩሮ እናረኸበ ይመፅእ ኣሎ ማለት እቲ ብልጽግና ቀፃሊ ጽምዶ ኢሉ ይዛረብ ዘሎ
ኣባይታ ፋኖሲ ኣብ ፅምዶ ዝኾነ ከም ዘየለዉ ነጊሮም እዮም ማለት ብፅምዶ ምዝኾነ ፀሚዶም ከም ዘሎ ኣባይታ ዝረአ ነገር የለን ኢሎም መራሕቲ ወታደራውያን መራሕቲ ናይ ፋኖ ገሊፆም እዮም እቲ ኣብ ፖር ሱዳን ዝተካየደ ድማ ብግሊ ዝተገበረ እምበር ንህዝቢ ነቲ ቃልሲ ናይ ህዝቢ ኣምሓራ ሙሉእ ዝውክል እዩ እቲ ናይ ኣምሓራ ተሳትፎ ክንብል ኣይንኽእል ኢና ኢሎም ነይሮም ስለዚ ስለምንታይ እቲ ብልፅግና ክሳዕ ክንድዚ በዚ ፅምዶ ክዓብድ ደልዩ ዘሎ እንታይ ስለ ዘሎ እዩ ዘይፈለጥናዮ ነገር ስለ ዘሎ ድዮም ዝብሉ ዘሎ ስምዖም ተጠያቂነት አለው ጽምዶ ጀምር ያለው ማለት በግልጽ መናገር ሊከብደው ይችላል። ፋኖም እንደዛው ፖለቲከኞች ናቸው። ጽምዶ ጀምረናል ከህወሓት ጋር ከምናምን ቢባል ወቅት መጠበቅ ነው፣ ወቅት ጊዜ መጠበቅ ነው። ስለዚህ ለምን አይናገሩም አይባልም፣ መናገርም የለባቸውም። ፋኖም ይሁን ህወሓት በቃ ጽምዶ ጀምረናል በቃ አንድ ላይ ልናጠቃ ነው፣ ይሄ ሞኝነት ነው። የኤርትራ መንግስትም ቢሆን እንደዛ አይልም። ጽምዶ ጀምረናል በቃ የሚያርፍ ይረፍ አለበለዚያ ግን እናጠቃለን የሚል የለም፣ አይነገርም ማለት ነው። ምድር ላይ ግን ጽምዶ አለ። ጽምዶ አለ ማለት ህወሓትና የኤርትራ መንግስት ተስማምተዋል፣ ህወሓትና ፋኖ ተስማምተዋል። የፈለጉት ይበሉኝ። እዚ ትመልሲ እንታይ ዝብሉ ዘሎ ባሕፈሻ መጀመርያ እቲ ጽምዶ ክሳብ ክንድዚ ነቲ ብልጽግና ክሕምሞ ዝኽኣለ ብኣፍ ናይ ፋኖ ይኹን ናይ ህወሓት ብፍላይ ኣብ መንጎ ህወሓትን ፋኖን ርክብ ከም ዘሎ ዝኾነ ዝተገልጸ ነገር የለን። ከምዚ ብሓደ ጽሚዶም ከም ዘሎ ከም ተራዳድዮም ዘሎ ብወገን ትግራይ ዝወፀ መግለፂ የለን፣ ብወገን ፋኖ ዝወፀ መግለፂ የለን። መንግስቲ ኤርትራዊ ምስ ክልቲኦም ጽምዶ ከም ዘሎ ዝገለጾ የለን። ምግላፁ ናይ ኣድልዮም ኢሉ ትርጉም ስለ ዘይብሉ ምክንያቱ ዘይተደለየ ኢንተርናሽናል ፖለቲካዊ ፀገም ሒዙ ስለ ዝመፅእ ስለዚ ኣባይታ ጽምዶ ከም ዘሎ ግን ፈሊጦም ኣለዉ ብልጽግና ኢሉ እዚ ባይታ ዝርእይዎ ዘለዎ ድማ እንታይ ውፅኢት ከም ዘምፅእ 1991 ቅድሚ 35 ዓመት እዩ ነይሩ። ስለዚ ናይ 300 ዓመት ንድሕሪት ምምላስ ኣየድልዮም እዩ ወይ 2018 ናይ ኣምሓራን ኦሮሞን አክቲቪስት ጽምዶ እንታይ ከም ዝፈጠረ ቅድሚ 7 ዓመት ዝረኣይዎ ኣብ ኢትዮጵያ። ስለዚ 91 2018 ዘጋጠመ ነገር ሕጂ ኣያጋጥምን እዩ እንድሕር ኢልካ እቶም ከምኡ ዶ ይመስለኩም ኒ ጀነራል ስብሓት ኤፍሬም ኣብ 2008 ተዛረበ ቪድዮ ስምዕዎ 91 ኢሉ መንግስቲ ሰራዊት መርሕነት ከምዚ ሓማኹሽቲ ንፋስ ዝወሰዶ ትሽ ኢሉ ጠፊ ኢሉ ከምዛ ባላንቺና ተተኩሳ ኣብትን ትድርበ እሞ ሓንሳብ ምስ ተተኩሰት ባላንቺና ከም ብሓድሽ ከተላግባ ዘይትኽእል መንግስቲ ኢትዮጵያ ድማ ከምኡ ይኮይኑ ኢሉ ኣብ 91 ዘጋጠመ ካልኣይ ግዜ ኣያጋጥምን እዩ ዝብለካ ድማ ታሪክ ዘይርድኦ ጥራይ እዩ ኢሉ ነይሩ። ሃው ኮሬክት ሂ ዋዝ ክሳብ ክንደይ ቅኑዕ ከም ዝነበረ 2018 ክፍፀም ርኢናዮ ህወሓት ዋላ እኳ ፋሕብትን ኢሉ እንተደየለ ናይ ፓወር ስልጣኑ ሒዙ ንመቐለ ንክኸይድ ተራእዩ። ናው ህወሓት ናይ 27 ዓመት ተመክሮ ዝነበሮ ደርጊ ናይ 20 ዓመት ዝኸውን ተመክሮ ዝነበሮ ክወድቁ እንተኽኢሎም ኣብሶሉት ፓወር ዝነበሮም ሰም ክወድቁ እንተኽኢሎም ብልጽግና ከይመጽእ ኣብ ሰንከልካል ዘሎ ክወድቕ ኣይክእልኒ ኢሉ ክእምነካ ዝኽእል ሰብ that person has a problem። እቲ ሰብቲ ፀገም ኣለዎ። as simple as that። እዚ ንሪኦ ዘለና ኩነታት ድማ መዓዝ ክወድቕ ብልጽግና እንታይ ክኸውን እዩ ከመይ ምስ ኮነ እንተልካኒ I don't have answer for that። ግን ብልጽግና በዚ ሕጂ ዝኸዶ ዘሎ ገለ ፍሉይ ገለ ተኣምር ተፈፂሙ ኢትዮጵያውያን ኣብ ሓደ ጣውላ መፅኦም ተዓሪቆም ተደይ መፅኦም ሞ ብልጽግና በዚ ዝቕፅሎ ዘሎ ሓንቲ ከይኮነ ክቕፅል እዩ ንዝብለካ ደን ሎጂክ ኣይርዳእካን እዩ ዘሎ ታሪኹን ኣይርዳእካን ኢኻ ክትብሎ ትኽእል። ስለዚ እቲ ጉዳይ ክንሪኦ ከለና ብታሪካዊ ዓይኒ ክጥምቶ ከለካ ፋኖ ዝረኣዮም ዘሎ ኣሎ፣ ህወሓት ዝረኣዮም ኣሎ፣ ኦነግ ይረኣዮም ኣሎ። ኤቭሪባዲ ካን ሲ ዲስ ሓደ እኩብ ሓይሊ ሕጂ ድማ ሓድነት ፈጢሮም ባህል ኣሎ፣ ስምረት ፈጢሮም ባህል ኣሎ። ንበይኖም ጥራይ ኮነን ምስ ዞባኻ ስምረት ፈጢሩ ምስ ኤርትራን ግብፂ ሱዳንን ስምረት ፈጢሮም ኩሉ እዚ ነገር እዚ ፅሑፍ እዩ ታሪክ ክድገም ከሎ እዮም ዝርእዩ ዘለዉ። ስለዚ this is going to be መቸም መዓዝ ክፍፀም እዩ እቲ ታሪክ ብልጽግና እንታይ ክወርዶ እዩ I don't know I cannot tell you I cannot predict ድሕሪ ሰሙን ድሕሪ ወርሒ ክብለካ ወይ ድሕሪ 2 ወርሒ ወይ ድሕሪ ዓመት ክብለካ ይክእልኒ። እቲ ነገር ግን ብፍላይ እቶም 91 ጽቡቅ ጌርኩም ተንብብዎ ዝነበርኩም ተነርኩም ከምዚ ናይ ሎም እኳ ሚድያ ኣይነበረኩምን እዩ ግን I think you can see this ህዝባዊ ግንባር ነዚ ኩነታት እዚ መራሕቲ ናይ ህዝባዊ ግንባር ዝነበሩ ነዚ ኩነታት እዚ ይርእይዎ ኣለዉ 2008
ተሽን 18 ዘጋጠመ ፍጻመታት ኤርትራ ከጋጥም ከም ዝኽእል ጽቡቕ ዝኾነ መረዳእታ ነይርዎም እዩ ስለዚ እዚ ሕጂ ዝርእይዎ ዘለዉ ድማ ይርእይዎ ኣለዉ ስለዚ I think everything ዝግበር ዘሎ ናይ አብይ ኣሕመድ ወላ ናይ ፕሬዚደንት ኢሳያስ ዘረባ ገለ መለ ኩሉ ተሪኻዮ ኣብ ናቶም ካልኩሌሽን ናይ ሻዕብያ አብይ ኣሕመድ ከይዱ ከም ዘሎ እዩ ዝርድኦም ዘሎ what is going to happen after that ይመር ዘገድሶም ዘሎ ድሕሪ ኣብ ድሕሪ ከይዱ እዚ ኢትዮጵያ ዝበሃል እንታይ ክኸውን እዩ ናው ገለገለ ሰብ እንታይ ክብል እዩ ናይ ወላ እውን እዚ ሕጂ ኣብ ግብፂ ዝግበር ዘሎ ኣካል ናይቲ ወላ እኳ ብዝሰፍሐ መልክዕ ይዝረብ እንተዘየለ ኣብ ግብፂ ዝግበር ዘሎ ኩነታት ክትሪኦ ከለኻ ነቲ ኣፍተር ድሕሪ ኩናት ትጋጥም ዝኽእልካ ኣብ ግምት እትዮም ክዘራረብሉ ከም ዝኽእሉ ከም ርዱ ጌርካ ክትወስዶ ክትክእል ኣለካ ቢካዝ this is not just ሓደ ግዜ ዘጋጥም መቦ ገይሩ ክርስዕ ዝኽእል ነገር ከም ዘይኮነ geopolitical shift እዚ ኣብ ፕሬዚደንት ኢሳያስ ናብ ግብፂ ከይዱ ኣሎ ንብል ኣለና ናይ ቀርኒ ኣፍሪካ ኩነታት ድማ ናይ ቀይሕ ባሕሪ ኩነታት ድማ ይረአ ኣሎ ክንብል ከለና they see this thing something is coming ስለዚ እንታይ ክግበር ክእል እቲ ኩነታት ከምዚ ከጋጥም ከሎ ከምዚ ኣጓፍ ክፍጠር ከሎ ኣለዉ ሕጂ ገለ ኤርትራውያን በዓላ ትፈልጥ ወላ ብትን እንደትበል ዝብሉ ኣለዉ ክኸውን ይኽእል እዩ ተሓሳብኩም ከምኡ እቲ ነገር ግን እንታይ መሲልኩም ኤርትራ ካብ ናታ ተመክሮ ነቲ ጉዳይ እቲ ንኻልኦት ተገዲፋቶ ንኤርትራ ግዳይ ዝገብር ስርዓት ናይ ምምፃእ ተኽእሎ ዝለዓለ እዩ ስለዚ ኤርትራያ wants to have a say ኤርትራ ድምፂ ክህልዋ ትደሊ ኢትዮጵያ ገለ ምስ ኮነት እንታይ ክትከውን እያ መን እዩ ነቲ ሃገር ክኽተላ እንታይ ክኸውን እዩ ምክንያቱ ስቕ ኢልካ እንተሪኢኻዮ ኣንጻርካ ከም ብሓድሽ ሪኦርጋናይዝ ኮይኑ ክመፀካ እዩ ስለዚ ዋጋ ድማ ይኽፍለካ ስለዚ ነዚ ኩነታት እዚ እዚ ኩሉ ዋጋ ዘኽፈለካ ስርዓትን ሲስተምን ይወድቕ ኣለ ዓነውነ ብላ ኣሎ ድሕሪኡ እንታይ ከጋጥም እዩ ፕሮኣክቲቭሊ ንጡፍ ዝኾነ ዲፕሎማሲ ከተካይድ ኣለካ ምስ ኩሎም እቶም ዝተፈላለዩ ሓይልታት ዘለዎም ኣብ ኢትዮጵያ ምስ ፋኖ ርክብ ምህላው ምስ ሸነ ርክብ ምህላው ምስ ኦነግ ርክብ ምህላው ምስ ህወሓት ተዋሂድካ ምስራሕ ምስ ሱዳን ምስራሕ ኩሉ እዚ እንታይ ዝፈጠረላና ኤርትራ ምናልባት ብልፅግና እንተወዲቑ ድሕሪኡ ንኸጋጥም ዝኽእል ኣብ ኢትዮጵያ ኤርትራ ድምፂ ክህልዋ ኣለዎ ቴሳን ሓደን እውን እኮ ናፅነትናን ልውላውነትና ከነረጋግፅ ዝኽኣልና ነቲ ንደርጊ ኣውፅኡ ዝትክእ ዝነበረ መንግስቲ ዓብ ፅልዋ ስለ ዝነበረና ኦኬ ብቅልፅምና ምድኻምና ኢና ናፅነትና ረኺብና ነቲ ሬፈረንደም ጌርና ኣፍልጦ ንክንረክብ ግን ናትና ኣፍልጦ ካብ ዓለም እዩ ነይሩ ግን ኢትዮጵያ ዝበሃል ኣሉታዊ ፀወታ ክፃወት ዘይምኽኣሉ ሽዑ ምክንያቱ ክሕንክር ይኽእል ነይሩ ኣይገብርኒ ኣነ ኣብዚ ጉዳይ እዚ ይሳተፍኒ ኣምባጋሮ ክእቱ ክእል ነይሩ እዚ ሕጂ ዝገብርዎ ዘሎ ድራማታት ሽዑ እንተዝኸውን ነቲ ኤርትራ ሓዳሽ ሃገር ምስ ምዃና ፀገም ምፈጠረ ነይሩ ግን ነዚ ኩሉ ኣብ ግምት ዘእተወ ነቲ ፖለቲካ ናይ ኢትዮጵያ ኣብሶሉትሊ ኮንትሮል ገይራቶ ነይሩ ኤርትራ ጽቡቕ ዝኾነ ኮንትሮል ነይሩዎም ክሳብ ሬፈረንደሞም ዘረጋግፁ እዚ ኣጋይን ስትራቴጂካሊ ምሕሳብ ንሻዕብያ ኣብ ቅድሚት ዘምፅኦ ንስ እዩ ሕጂ እውን ንግብፂ ዝኸዱ ዘሎ ወላ እኳ ናይ ምዕባለን ካልእ እንተሎ they are thinking about what is going to happen መደረ ናይ ፕሬዚደንት ኢሳያስ ኣብ መዓልቲ ነፅሪ ተሪኻ ኢትዮጵያ ዝበሃል ኣይጠቐሰን that means that እታ ግድል እቲ ኣልሬዲ ትረኣየላ ኔክስት ሙቭ ናታ ኣበይ ገፃ ክትከይድ ከም ትኽእል ሃገር ይርአ ኣሎ ስለዚ እዚ ፕርሱዳን ዝግበር ዘሎ ፅዑቕ ዝኾነ ናይ ፅምዶ ስራሓት ዝግበር ዘሎ ናብ ዩኤን ዝግበር ዘሎ ሓበሬታ ናብ ኣፍሪካን ሕብረት ዝወሃብ ዘሎ ፅምዶ ናይ ህዝቢ ምዃኑ እዚ እንታይ ዘርእየካ ትራንዚሽን ፖስት ኣቢ ድሕሪ ብልፅግና እንታይ ክትከውን ከም ትኽእል ሃገር ንዑ ዝገልፅ ኩነታት እውን ንርኢ ኣለና I think this is going to be ንቅድሚት ናረኣናዮ ክንከይድ ከለና ኣዝዩ ኣገዳሲ ምዕራፍ ክኸውን ዝኽእል እዩ እቲ ቀርኒ ኣፍሪካ ድማ ንዘይተኣደኑ ካልኦት ሓይልታት እውን ይዕድም ስለ ዘሎ ኣቐዲምካ ተዳሊኻ ምፅናሕ ዝመስልዎ የለን ሶ ኣጋይን ኣብ the same ዓይነት መደምደምታ ይደብፅሓካ ብኩሉ ስለዚህ ቅድም ፋሲል ህዝብ ለህዝብ ግንኙነት ነው ወይስ ደግሞ የፖለቲካ ድርጅቶቹ በህብረት በጣምራ ለመስራት የተስማሙበት ነው? ሲናገሩ አይሰማም። መሬት ላይ ምንድነው የሚታየው? ማስረጃዎቹ ኦኬ፣ ማስረጃዎቹ ተገናኝተው እያወሩ ነው። ምን ማድረግ እንዳለባቸው እየተነጋገሩ ነው። የጋራ ስብሰባ እያደረጉ ነው። ምን መስራት ህዝብ ለህዝብ እኮ መንግስት ሳይፈቅድ ይሆናል እንዴ? እስቲ ቆይ የኤርትራ መንግስትና የትግራይ መንግስት ሳይፈቅዱ ህዝብ ለህዝብ ይገናኛል? በፍጹም አይቻልም። እንታይ እዮም ዝብልዎ ዘለዉ ፅቡቅ ዝኾነ ሕቶን ፅቡቅ ዝኾነ ዝርርብን እዩ ርክብ ዳ እንታይ ይግበር ኣሎ ኪነቲ ኦኬ ናይ ህዝቢ ዝበሃል ኣሎ ኪኑ ዝሓለፈ ብፖለቲካ ወታደራዊ ዓይኒ ዝኾነ ዝግበር ኣሎ ድዩ ኮይኑ ገለ ብልዎ ኣለዉ ያ ዝዘራረቡ ኣለዉ ይራኸቡ ኣለዉ ኣኼባታት የካይዱ ኣለዉ ፋኖ ምስ መራሕቲ ናይ ፋኖ ምስ ህወሓት እንተዘይከውን ገለ ባእሲ መጋጠመ ነይራ መንጎም ብዙሕ ዘተሃላልኽ ነይርዎም እዩ ይዘራረቡ ከም ዘለዉ እዚ ድማ ብመሰረቱ ሻዕብያ ብድሕሪ መጋረጃ ዝሰርሑ ዘሎ ዝውሩ ኣውቲስታ ናይ ዝኩሉ ሻዕብያ ክኸውን ከም ዝኽእል ኣነ ግምት ኣለኒ ትፈልጦ የብለይን ግን ግምት ናተይ ፋኖ
مس هوحات أبت أولاك ما تسخجبر زخل أنكو حيلي شعبية تراي سلمتاي كم بلوك مالو أبتلت يبرب حي بلو شعبية نفانوك من طلوز دل مريت يبلون نهوحات ونكم من طلوز دل وي منسو ذكر آخر يبلون أما نقول كلت يوم حدا نقرار له عرفت قراي تباهيلو وي ونزح حمرا تقدر يزبلو كبابيتات الله إذا بوتاتات زي أما نقول كلت يوم بأساس في الطرز ولا شعبية نسبق يريز فلتو من تقصاصير ولا من كي تكمل له السجنة سلازي نسخاتكم تبع العلو وانوغن كاليو سلازي نزو قد عايزني كلت يخون قربابتيهم نزبنا دما تنبرون يركم كتنبريهم كفيلكم كتزراربوا لكم قبروا يخون نعاخو ملكات نعاد حدكم تواقولوا سخاتكم كالا حيل جنزكو عصرة تخين قرب حيبلكم من دحري لهم كردادو خليهم شعبيا دما قربيتي ابتعدي ابتبوتات قربيتي شعبيا سلازي نزو أبتبوتها بلصقنا كأتو تقلل لا يدلني شعبيا كبون قرق خلالو كابت كبابي سو زنر يزلنا كونتات ساكندي استراغا كايداينا نرزلنا اتي استراغا كايدا دما اماسيو نتقداي أبايتان كلاتهم أب نورمال جزء كزراربو زي كلوز نبر حالتات أمسيخا كمز زراربون كمز مايايتون كمز ردادون بمقبار نتكونتات ناب حدا نعخا حرقا زي فتر نتوم مكانا انتخا خوينهم كبال عزة اللي زلو دما سبوز غني نايم رددا منفس فتير كارلهم كردادولون كزراربولون زخولهم مسرح مفتار that's also very very important I think كتريا غلغا مالتي ኢሳያስ ምስ መዘናው ፕሬዚደንት አብዱልፈታህ አላግን ንግብፂ ዘነጻጸረ sorry ቀዳማይ ሚኒስትር ኢትዮጵያ አብይ አሕመድን ጀነራላቱን ታሪኻውያን ጸላእትና ኣብ ስውሳታት ዝጀመርዎ ናይ ጽምዶ ወፍሪ ብባንዳታት ደቂ ሃገር ሰላም ኢትዮጵያ ክዘርጉ ምዝዓጥቁ ሓይልታት ንዘካይድዎ ዘለዉ ርኡይ ተጻብኦ ክንሰብር ብምሉእ ዓቕምና ተዳሊና ኣለና ኣብ ዝበለሉ እዋን እዩ ኣብ ሳልስቱ ናብ كم نريد زلنا زندي تي دوب نايكلتين هجرات كتريو خلها صبو غيري زنصر الكاس لذي تي معراب تግራይ ዝበሃል ዘሎ ተባሲ ክልቲዮም ህዝብታት ይባሱሉ እትራብ ሓደማ ብልጽግና ዩ ኢንጆይ ዝገብሮ ዘሎ ስለዚ you really need to ነዚ ኩነታት እዚ ኣነፂርካ ምፍላትን ሓደ ጽቡቕ ዝኾነ መረዳእታ ወሲድካ እቶም ኣብቲ ከባቢ ዘሎ ህዝቢ ኣብ ሓደ ማዕዲ ከም ኮፍ ዝብሉን ከም ዝዘራርቡን ድሕሪ ጌርካ እቲ ፀገም ብዝበለፀ መንገዲ ክፍታሕ ይኽእል ስለዚ ከም ትሪእዎ ዘለኹም እቲ ፋኖ ዝበሃል ነቲ ኩነታት ጽቡቕ ጌሩ ኣንቢቦ ትክክለኛ ውሳነን ስጉምትን ይወስዳሉ and ያ ቀርና ኣፍሪካ ድማ ንዘሎ መሰናኽላት ብኸመይ ክሰግሮ ከም ዝኽእል ብጽምዶ ገይሩ ጽቡቕ ዝኾነ ጉዕዞ ይኸይድ ኣሎ ካልኦት ሓይልታት ኣብቲ ጽምዶ ዝመፁ ዘለዉ ድማ ብኩሉ ክንሪኦ ፋኖ ለንቀነ ዝገበሮ ማንሰምዕ ድል ደብረ ታቦር ዙሪያ የአማራ ፋኖ ብሔራዊ ንቅናቄ ጎንደር ጠቅላይ ግዛት በላይ 206ኛ ከፍ ያሉ ደሴ ኮር ውጤታማ ተጋድሎ ያደረገበትን ውጊያ ማድረጉን አስታወቀም። በኮሩ ስር ከሚገኙ ጠንካራ ክፍለ ጦሮች መካከል አንዱ የሆነውና ፋኖ ቃልሲ ይቅጽል ከም ዘሎ ኣብ ዝረኸቡ ዕድላት ድማ ነቲ ብልጽግና ዝበሃል ኣብ ምህራም ድሕሪ ከም ዘይብል ከም ዘሎን ኣብ ዝተፈላለየ ቦታታት ኣብ ዝተፈላለየ መንገዲ ነቲ ምንቅስቃሳት ናይ ብልጽግና ሓደጋ ይኾኑ ከም ዘሎ ኢና ንርኢ ዘለና እዚ ድማ ኣካል ናይቲ ዝግበር ዘሎ መኸተን ቃልስን ምዃኑ ብኡ መንፅር ድማ ምስ ህወሓት ዝግበር ዝነበረ ግርጭት እውን እንተኾነ ፅቡቅ ዝኾነ ምርድዳእ ትርዮቶም ናይ ፋኖ ንኣብነት እቲ ብድሮናት ገይሩ ብልጽግና ኣብ ልዕሊኦም ኣብ ልዕሊ ፋኖ ዝገብሮ ዘሎ ኩነታት ኣካል ናይቲ ነቲ ኩነታት ንምብልሻው ዝገብሮ ዘሎ እምበር ተጋሩ መይቶም ኢሎም ሰለብሬት ዝገብሩ ናይ ኣምሓራ ሚድያ ኣይረኣኹን ናይ ትግራይ ቀንዲ ፀገም ግን ንሶም ቶም ተጋሩ እዮም በዓል እዚ ክጅመር ኣይተ ጌታቸው ረዳ ዝመርሖ ውድብ ስምረት ፃዊት ኣቕሪቡ ቤት ምኽሪ ዲሞክራስያዊ ስምረት ትግራይ ኣብ ዘካየዶ ካልኣይ ስሩዕ ኣኼባ ቃልሲ ንክካየድ ፀዊዑ ኣሎ ውድብ ስምረት ኣብ ህሉ ፖለቲካዊ ትግራይ ቀዳምነት ሰሪዐ ዝሓዝክዎም ኣጀንዳታት ብስፍሓት ገምጊመ ዝበለ ኮይኑ ንፖለቲካዊ ቃልስና ዝሕግዙ ዓበይቲ ኣብይ ኣሕመድ የብሊ ቅድሚ ጻድቃን ቅዱስ እዩ ኣብ ልቅድሚ ጻድቃን ቅዱስ እዩ ኣብይ ኣሕመድ ታገሩ ታይለ ገበረካ ፖለቲካ ይጫወት ለሱ ኩዕሸ መጻትካስ ትጥርዛ ኢኻ ጥባጥ ቤለት ወቕዓ ኢኻ ጎል ትቁፅር ግድን እዩ ሞለለ ሜዳኻ ኣብ ሜዳኻ ሞፅኦም ሰባትስ ኣብ ሜዳኻ ጎል ክቁፅሩ ምፍቃድ ማለት ድንቁርና ጥራሕ እዩ ኣብ ሞይዶስ ጎል ክቁፅር ኣብይ ነወይ እዚኣቶም ግን ባዕሎም ዝወደቑ ዝረኸሱ ስለዝኾኑ ንሕብረተሰብ ክጠቕሙ ስለዘይከኣሉ ትልኸድዎ ኣለዉ ኣካይዳ አንተ ተጻጻትካን ዝብልዎስ ከመይ ዝበልዎ ሰብ ዘርከበ ናይቲ ኢትዮጵያ በል ክብሎ ዝውዕል ኣነስ ግርም እዩ ዝብለኒ በቃ ኣሲ ወዲ ራያ ገለ እንዲዮም ዝብልዎ ደቂ ራያ ይገድፍዎ ደቂ ኣክሱም ይገድፍዎ ደቂ መቐለ ይገድፍዎ ደቂ ሽረ ይገድፍዎ ደቂ ዓድዋ ይገድፍዎ ቦይ ዲስ ጋይዝ ኣይ ሚን
ብዙሓት ሪዎሎም ጌታቸው ረዳ ከዓ ክፍንጀር ይደሊ በቃ ነው እቲ ጌታቸው ረዳ ኣቲንክ ምቾት ከጠላቅዮ ከም ዘድልየ ካብቲ ንሪኦ ዘለና ስእልታት ነንብቦ ዘለና ኢና ነስ ይፈራሃልየ ቁርብትለይ ከም ሰብ መጠን ከይፍንጀር ኤክስፕሎት ከይገብር ምክንያቱ ንሰብ ጥሜት ጥራይ ኣይኮነን ዝቀትሎ ስጋብ እውን ቀትሎ እዩ ስለዚ ናሚን ስናታ ፕሮብለም በት ስቲል ከም ሰብ መጠን ክትሪኦ ከለካ ግን ይወንድር ግን ከም ትሪኦ ዘለዉ ንገድሊ ንቃልሲ ዝዳሉ ዘሎ እየ ዝብል ዘሎ እሱ ቀንዲ ኣብይ ኣሕመድ ብድሮናት ንትግራይ ምስ ሓረመ ዝተሓጎሱ ትርኢኻ ምክንያቱ ናይ ትግራይ ቃንዛ ካብ ዓቢ ዝኸፍኡ ንትግራይ ኮይኖም ዘለዉ እዞም ምስኦም ሰፊሮም ኣስኪሮም ዘለዉ ሓይልታት ምዃኖም ይነግሩ እዮም እቶም ናይ ፋኖ ሓይልታት ናይ ትግራይ ሓይልታት ከምኡ ክብሉ ትሰሚኻ ብተግባር ድማ ንሪኦ ኣለና ማለት እዩ ሶ ኣጋይን እቲ ጉዳይ ከመይ ኢሉ እናተሸናኸረ ይኸይድ ከም ዘለዎን እንዳ ብልፅግና ድማ መንቀነ ሓንቲ ነገር ዝፈተንዋ መይታቶም ኣቐድማ ቢለው ንእሽተይ ትንክፍ ኣቢለልኩም ነይረ ብዝያ ስምዑ ኣሎ አዘጋጀው አዲስ አበባ ዩኒቨርሲቲው ተስፉ ኪሮስ የቫርዳስ ክለብ ባለቤትና የሙዚቃ መድረኮችን በማዘጋጀት የሚታወቅ ሰው ነው። ይሄ ቀይ ሰሞኑን ሰይፉ ሾው ላይ ቀርቦት የነበረው ማለት ነው። ብዙ ነገር ከአዲስ አበባ መስተዳድር ከምናምን ተነጋግሮ ለኮንሰርቱ ቀን ተቆረጠ ይለናል ታምሩ። ቲክቶከሮች አስቀድሞ የማስተዋወቅ ስራ እንዲሰሩ ተደረገ። ከም ትሪእዎ ዘለኹም ንኣርሰናል ዋንጫ ስለዝወሰደት ኣብ ኣዲስ ኣበባ ፍልይ ዝበለ ሴሌብሬሽን ክግበረሉ ተሓሲቡ ነይሩ። ኣጋጣሚ እኳ ኣይኮነን እቲ ኣብ ኣርሲ ዝበሃል 50 ሰባት ዝተቆትልሉ ኩነታት ድማ ጫውጫውታ ስለዝፈጠረ እስኻትኩም ነዚ ክትገብሩ ሰብ በቲ ክቕተል ኢሉ ሰብ ነውፅ ምስ ገበረቶም ደረፍቲ ሓደ ብሓደ ነቲ ኣብኡ ክሳተፍ ኢና ዝበልዎ እምብለይ ኢሎም ማለት እዩ። እምብለይ ስለ ዝበሉ እቶም ደረፍቲ ግን እቲ ኮንሰርት ክስረፅ ስለዘይደለየ ብልፅግና መዓት ገንዘብ ሒዙ መፅኡ ክሳብ 50 ሚልዮን ዲገለዊ ወፃኢታት ተገይሩሉ ነይሩ እዮም ዝብሉ ብልፅግና ናቱ ካድረታትን ናቱ ቲክቶከራትን ኣምፅኡ መዓት ክሳራታት ወሲዱ ነቲ ሴሌብሬሽን ናይ ኣርሰናል ገለገለ ዝነበረ ነቲ መቸም ክገብሮ ኢሉ ወሲኑ እዮም ዝብሉ ዘለዉ እዚ ብልፅግና ፀገም ናይ ገንዘብ የብሉን ፀገም ናይ ገንዘብ ንህዝቡ ክኸውን ከሎ እዩ ዘለዎ እምበር ኣብ ዘየድሊ ገንዘብ ንኸጥፍእ ዋሕዚ ፀገም ናይ ገንዘብ የብሉን እዮም ዝብሉ ባት ኣጋን this is also another drama ኣብቲ ሃገር ዝካየድ ዘሎ ማለት እዩ they really talk about this ሰፊ ህዝባችን ለቅሶና ጭፍጨፋ ጊዜ በተቃራኒ ለቆሙት ሁልጊዜ በተቃራኒያችን ናቸው። በምንም ተአምር በእነሱ መንገድ አንሄድም። በምንም ተአምር ከእነሱ ጋር አንቆምም። ኣነ እውን ኢለኩም ፀኒሐ ኣርሰናል ገለ ክትብል ሃገርካ ረሲዕካ ዝሕዝን እንድዩ ግን ህዝብኻ ኣብ ኩናትን ወረ ኩናትን ከሎ ኣርሰናል ክዑ ዋንጫ ወሲዳ ኢልካ ብሃገር ደረጃ ዝርካብ ገንዘብካ ኣብ ዘይከውን ክውዕል ከሎ ትጎይ ግን ብልፅግና ኢትዮጵያውያን they have one more reason ተወሳኺ ምክንያት ኣለዎም ነቲ ዘለዎም ኩነታት ኣሕይሎም ንክቃለሱ ምክንያት ኣለዎም። ካልእ ኦነግ ዝበሃል ከዓ ብሔራዊ ነጻነት ግንባር ኦብነግ ከታጠቁ ቡድኖች ጋር ግንኙነት አለው መባሉን ውድቅ አደረገ። የኦጋዴን ብሔራዊ ነጻነት ግንባር ኦብነግ ከታጠቁ ቡድኖች ጋር ግንኙነት አለው መባሉን በጽኑ ብልፅግና ነዚ ኦነግን ታርጌት ክገብሮ ስለዝቐነየ ንዑ እውን እሱ መሊሱ ንሕና እስኻት ብሎ ንእምነት የብልናን ኣብ ኤርትራ ኣብ ኣስመራ ዝፈረምካዮ ውዕል ፈሪምካ ናብ ስራሕ እንተተመለስካ እዩ ትዝሓሸ ብምባል እቲ ኦነግ እውን ንብልፅግና ትርር ዝበለ መግለፂ ወይ እውን ናይ ተቃውሞ ድምፂ ከም ዘስምዐ እዩ ዝንገር ዘሎ ኤቭሪዌር ዩ ጎ the same result ብኩሉ መንገዲ ፍሽለትን ውጥቀትን ጥራይካ ትሰምዕ ካልእ ቁም ነገር ኣይትሰምዓሉን ኢኻ ዝዓዲ ኣብ ኤርትራ ገፅና ንስገር ኤርትራ ለንቅነ ብፍላይ እዚ ናይ ዩኤን ሪፖርት ምስ ሰማዕና ዳርጋ መብዛሕትኡ ብኩሉ ተስፋ ዝህብ ነገር ኢና ንሰምዕ ዘለና How rural electrification is transforming Eritrea. Imagine living in a village where electricity is unreliable, where health clinics struggle to operate medical equipment, where farmers spend large portions of their income on diesel fuel, and where students study by dim light after sunset. Now imagine what happens when reliable electricity arrives. In Eritrea, መቸም ኣብዚ ቻነል ዘለና ኩልና ሓንቲ መረዳእታ ኣላትና ኤርትራ ክሓልፈላ እትኮይኑ ብምሉእ ተዓዲ ናብ ሶላር ከኣቱ ክኽእል ኣለዎ ቡይ ክሓልፈልና ዝኽእል ዝብል ሕልሚ ኣለና። ኣነ እውን ብዙሕ ግዜ ተዛሪበ ለካስ ናተይ ጥራይ ኣይኮነስ ዋላቲ ዩኤንዲፒ ዝበሃል ኣብ ኤርትራ ዘሎ ኩሎም ናይ ዩኤን ኤጀንሲስ ንኤርትራ በቲ ዝበለፀ መንገዲ ክትሕገዘሉ ትኽእል በዚ ናይ ሶላር ፓነልስ ንሆስፒታላታ ንቤት ትምህርታታ ንቤት ፅሕፈታታ ንኩሉ ነገር በዚ ናይ ሶላር ኤነርጂ ንማይ ንካልእ እሱ እንተኮይኑ ጥራይ መፍትሒ ብምባል ምስ ንረኽቦ ፀሓይ ዝከኣሎም ፀጋታት ምስቲ ቅርጡ ናይቲ መንግስቲ ካብ ብልሽውናን ካብ ጋልን ድሓን ዝኾነ ኣብ ብዙሕ ቦታታት ከምኡ ብምግባር ኣብ ገጠራት ንዘሎ ህዝቢ ሂወት ኣብ ምቕያር ኣገዳሲ ተራ ይፃወቱ ከም ዘለዉ እዮም ዝነግሩ። ኣብቲ ናይ ዩኤን ዶኩመንታሪ ተኸይድኩም ሪኢኹም ድማ ተደጋጋሚ ዝገልፅዎ ኩላቶም ብውሕድ ባጀት
ዓብይ ኣስተዋፅኦ ለውጥ ኣብ ሕብረተሰባዊ ኣካይዳ ይገብሩ ከም ዘለዉ ዝንገር ኣሰያስያሰ ይዘብለካ ኣብ ገጠራት ዘሎ ህዝብና ካብ ከተማታት ኣዝዩ ርሒቑ ዘሎ ህዝብና ሓገዝ ተረኺቡ መጀመርያ ናብ ከተማታት ኣይስደድን እዩ ምክንያቱ ምንጭ ቁጠባ ናይቲ ሃገር እውን ሕርሻ ስለ ዝኾነ ኣቦቱ ጠጠው ኢሉ ግን ብትራዲሽናል ሕርሻ እናገበረ ክሳቐድ ኣይኮነሲ ፅቡቕ ነገር ንክረክብ እዞም ናይ ዩኤን ኤጀንሲስ ኣይ ሪሊ ሆፕ ምስቲ ኤርትራ ሕጂ ድማ ኣብቲ ናይ ቁጠባን ናይ ማሕበራዊ ጉዳያትን ኮሚቴ ኮይናቶ ዘላ ምስታ ኣብ ዩኒሴፍን ኣምባሳደር ሶፊያ ኣትያቶ ዘላ ዝያዳ እቲ ዩኤን በተን ናይ ልምዓት ኤጀንሲስ ናቱ ናብ ኤርትራ ዝገብሮ ኣስተዋፅኦ እናዓበየ ክኸይድ ባንኪ ልምዓት ኣፍሪካ ይኹን ካልኦት ኤጀንሲስ እገዳውን ይለዓል ስለ ዘሎ ምናልባት ብከምዚ ዝበዓበለት ሃገር የላን ክንብል ንኽእል ኢና ግን ሂወት ናይ ብዙሓት ኣብ ገጠራት ዘለዎ ህዝቢ ግን ይቕየር ከም ዘሎን ክቕየር ከም ዝኽእልን ብምርኣይና ደስታ ይስምዓና ሓጎስ ይስምዓና ሓንቲ ፅሕፍቲ ካብ ስዑድያ ድመፀት ሸር ክገብረልኩም የሎሚ እዛ ፅሕፍቲ እዚኣ ሓደ ቅዱስ ኤርትራዊ ጉድ ኢቭኒንግ ጆርጅ ኢሉ ይሰዲዱለይ ብዛዕባ እንታይ እዩ ዝዛረብ መሲልኩም ኣብ ስዑድያ ንስኻ ነዛ ርእቶ እስከነቶም ሰማዕትካ ብፅሓልና ምክንያቱ ፅልዋ ክህልወካ ክእል እዩ ኢሉ ይህብኒ ብዙሓት ከምብሉን እዮም ክብረት ያበለይ ኣነ ድማ ከምታ ዝበልሁኒ ሽሞም ከይጠቀስኩ ነቲ ሓበሬታ ናብ ህዝቢ ከቕርባ እየ ኣብ ስዑድያ ከባቢ 100,000 ዝኸውን ተቐማቲ ኤርትራዊ ኣሎ ስደተኛ ኣብቲ ዓዲ ማለት እዩ ደቆም ኣብኡ ዝወለዱን ደቂ ስድራ ቤት ዘለዎምን እዮም ደቆም ተማሂሮም 12 ምስ ወዱ ናብ ዩኒቨርሲቲ ወይ ናብ ገለ ክኸዱ ኣብ ስዑድያ ኣዝዩ ክቡር ስለ ዝኾነ ናበዮም ሰድዎም ደቆም ንፊሊፒን ንህንዲ ንግብፂ ናብ ካልኦት ሃገራት ኣብኡ ድማ ክሳብ 20,000 ናይ ስዑድያ ሪያል እናኸፈሉ እዮም ዘምህርዎም ኣብ ልዕሊኡ ድማ ናይ መጓዓዝዮምን ናይ ትራንስፖርትን ገለ እንተወሲኽካሉ ነቶም ህዝቢ ኣዝዩ ክቡር ዋጋ ከም ዘኽፍሎም ዘሎ እዮም ዝነግሩ እዞም መንእሰያት እዚኣቶም ኤርትራውያን እዮም ብፓስፖርት ናይ ኤርትራ ዝነብሩ እዮም ስለዚ if these students had the opportunity to pursue higher education in Eritrea the economic impact on the country could be significant it would also strengthen the connection between ስለዚ እዚ መንእሰይ እዚ ኩሉ እኳ እንተደይኮነ ገለ ክፋልናቱ ኣብ ኤርትራ ከይዱ ክመሃሩ ዕድል እንተዝረክብ ምኸደ ነይሩ ስለዚ መንግስቲ ኤርትራ ነዚ እውን ከም ኣካል ልክዕ ከምቶም ኣብ ኤርትራ ስድራ ቤቶም ኣብ ግንባራት ዘለው ሓደ ዓይነት ሪኢኻ ብናፅ ኣምህሮም ኣይብልኒ ኣነ ሶሪ I want to be fair ኣነ ደቀይ ኤርትራ ክሰዶም እንተኮይነ ምስቶም ኣብቲ ዓዲ ዘሎ ብናፅ ኣብ ኩሉ ፀጋታት ክኣትዉ ግቡእ ኣይኮነን ባህላይ ኣነ ኣነ ኣብ ደገ ይቕመጡ እንተለኹ I have different resources ስለዚ ነቱ ደገ ዘሎ ገንዘብ ክኸፍል ክኽእል ኣሎ ገለ ክፋል ገንዘብ ከተኽፍሎ ኣለካ ኣነ ብነብሰይ እየ ዝብል ተደየለ ኣገልግሎት ዘሎ ሰብ ወዱ ዝረኽቦ ዘሎ ሕክምናን ወዱ ዝረኽቦ ዘሎ ናይ ትምህርቲ ዕድልን ደገ ዘሎ ሰብካ ተመሳሳሊ ዕድል ትፈጥረሉ እንተለኻ ሚን where is the fairness ፌር ክኾን ኣሎ እቲ ሕብረተሰብ እንዲና ንብል ዘለና ፌር ማለት ድማ ፌር እዩ ስለዚ መንግስቲ ኤርትራ ደሓን ዝኾነ ኣሻላሻል ብምግባር ነዞም ቆልዑ ኣብቲ ኮሌጃት ናይ ኤርትራ ክመሃሩሉ ዝኽእሉ ዕድል እንተድፈጥር ዋላ ገለ ፔይመንት ሲስተም ኣታትዩ ከምቶም ናብ በዓል ፊሊፒን ናብ በዓል ስዑድያ ዝኸይድ ዘሎ ገንዘብ ከማን ሴቭ ይገብሩ ዓዶም ይፈልጡ ሃገሮም ይፈልጡ ንሃገሮም የገልግሉ ግን ኣብ ሃገሮም ድማ ይመሃሩ እቲ ገንዘብ ናብ ደገ ዝኸይድ ዘሎ ድማ ገለ ክፋል ናይ ኤርትራ ከድልያ ስለ ዝኽእል ነቲ ትካላት እውን ገለ ኣታዊ ነቲ ዩኒቨርሲታት ኮሌጃት እውን ገንዘብ ክኾነ ይኽእል እዩ ኣይሆብ እዛ ዘረባ እዚኣ መንግስቲ ኤርትራ ዘድሊ መፅናዕቲ ገይሩ ዘድሊ ኬዝ ባይ ኬዝ ርዩ ገለ መፍትሒ ክገብር ብዙሓት ኤርትራውያን ስድራ ቤታቶም ንግብፂ ብምስዳድ ገጅፍ ክፋል ናይ ደሞዞም ንግብፂ ከም ዲያስፖራ ኮይኖም ብዶላራት ነቲ ቁጠባ ናይ ግብፂ ይጥውሩ ኣለዉ እዚኦም ሰባት እዚኣቶም ናብ ኤርትራ ስድሮም ክሰድሉ ዝኽእሉ ኣጋጣሚታት እውን ተፈጢሩሉ ናብ ኤርትራ ስድሮም ሰዲዶም ዝድሊ ናይ ትምህርቲ ዕድላት ክረኽብሉ ዝኽእሉ መንገዲ ተፈጢሩ ሓደ ኤርትራ ዜጋታት እክብ ካልኣይ ድማ ንስድሮኦም ክእክቡ ዝሰድዎ ገንዘብ ነቲ ቁጠባ ኣዝዩ ኣገዳሲ ክኸውን ይኽእል እዩ ስለዚ ንማንም ክነቅፍ ኣይደልን እየ እዚ ቶፒክ እዚ ግን ንኣትዎ ዘለና መድረክ ገለ ካብቲ ደስ ኢልዎ ንዓዱ ክምለስ ዝኽእል ኣብዘን ሃገራት ዓረብ ዘሎ ልዕሊ ማንም ድማ ተወፊዩ ንሃገር ደው ዝብለላ ህዝቢ ስለ ዝኾነ መንግስቲ ኤርትራ ነዚኣ እውን ብፍላይ ሓዳሽ ሚኒስትር ትምህርቲ ናይ ኤርትራ ዶክተር ሓሊማ ነዚ ጉዳይ እዚ ኣይሆፕ ከም ገለ ኢላ ግዜ ረኺባ ወይ እውን ገለ ትረኽብዋ ሰባት ተዕሊልኩማ ነዛ ጉዳይ እዚኣ ከም ነጥቢ ሪኣ እንተትሰርሓላ እውን ደስ ምበለኒ ምክንያቱ ኤርትራ ህዝባ ክትእክብ ኣለዋ ህዝባዊ ሓይላ እንተኢልና ህዝባ ክትእክብ ኣለዋ ንዑ ዝኸውን ፀጋታት ድማ ዝከኣለና ክንገብር ኣለና ባህላ እየ ርእይቶኹም እስከ ግደፉ ስኻትኩም ጌጋ እንተለኒ ድማ ማዕረምታ ካባኹም ንፅበ ናይ ሎም ኣርስታ ዝጉዳይ ላይክ ምግባር ሼር ምግባር ናብ ኩሉ ከም ዝበፅሕ ዋላ ነዚያ ክፋል ጥራይ ቆሪፅኩም ተብፃሕኩማ ደስ ብለኒ ብዚያ ጥዕምቲ ተርፊ ክገድፈኩም عايشين ستحي عرب ربي عود